سلام نخل خاتكم تساتفتي كاثوليكاوي معدي حونت معدي قريبة نهوت برخات معد السلام تصدقي سبعونت نخلو أبزلو فغر خلابس حونت كبر السب مسرتا من كان من كيبلت قانقا عليت حبر صوتا خيفلت نخلو تحقف نسل سلام قصانيت حبراوي عبيت نردي طبب تعدم نبرهان هيوت نغدم تبلكم نقادس عب كاثوليكاوي معدي حونات سلام وسناي كلهم تخاتلتي مدب كاثوليكاوي معدي حونات كاب እግዚአብሔር አቦና ካብ ቅዳሴና መጸናንዕና ዝኾነ መንፈስ ቅዱስ ጸጋን ሰላምን ምስ ኩላኻትኩም ይኹን ከመይ ቀኒኹም ከመይ ኣለኹም እግዚአብሔር ይመስገን በአለሙን ከም ፍቃድ እግዚአብሔር በሐቂ ሓድሽ መዓልቲ ሓድሽ ግዜ ሂቡ በሐባር ኮይና እቲ ስም እግዚአብሔር ክነስተንትን ድምጽ እግዚአብሔር ክንሰምዕ ሓድሽ ግዜ ስለ ዝሃበና ክብርን ዕዮ ይኹን ኩላኻትኩም ደጊመ እንቋዕ ደሓን መጻኹ እናበልኩ ናይ ሎሚ መደብና ኩላኻትኩም ኣብዚ ፖስተር ከም ዝረኣኹሞ ካብቲ ካልእ ግዜ ንገብሮ ዝነበርና ፍልይ ዝበለ መደብ ይክህሉ እግዚአብሔር ይመስገን ኣምላኽ እውን ኣብ መንጎና ኮይኑ ኩሉ ዝጎደለ ዘበለና መለአ ናይ በረኸትን ናይ ጸጋን ምሸት ክገብረልና ንእግዚአብሔር ንምዕቅቦ እንታይ ኢልዎ እቲ ብስም እግዚአብሔር ዝመጽሲ ብሩኽ እዩ ዝበለ ክርስቶስ ብሓቂ እንቋዕ ናብዚ ሰናይ ዝኾነ መዓዲ ብሰላም እንቋዕ ኣራኸበና ፍሉይ بصلت تخافتلنا مو دياقون يوحنس كاو دحار نابتي زقصل مدبنا متان كنحلف مدبنا بصلت نجمرو امين እግዚአብሔር يمسكن እግዚአብሔር ያበልና አምላኽ መመሊሱ ጸጋ ይብዛልካ ዲያቆን አይ በሐቂ በልቢ ነመስግን ቅድሚ መደብና መጀመርና በሐቂ በስም ኩሎም ተከታተልቲ መደብ ካቶሊካው ማዕድ ሕውነት እዚ حساب እዚ ምስ መጸሲ ካልእ ዘረባ ዘይብሉ በሐቂ ነው እዚ ዳአወ ካልእ ትሕቶ ከመና አይ ቅረብለይን ክልቲዮም ማለት እዚ ዳ በሐቂ አኩልና ዘሎን እንዲዩ ንህዝብና ወሸለ ተጠቂሙሉ ወሸለ ወሲድዎ ህዝብና ኢልኩም ዕድመና አኽቢርኩም በመምጻእኩም በሐቂ ብስም ኩሉ በሐቂ በልቢ ከመስግነኩም ለሊ እሞ ቅድሚ ናብቲ እንታይ ዝበሃል አርእስትና ኢሎሚ መኻድና بركات حويس كجمر دياقون صلت جمير لمن بركات كاش برهانه مسقل منيو اصفح بيلكا بفولي كاني كابتي ناي سدرا جمير كمالتي نخلهم تعذبتي انتاي زبال هنا كم حويشا كم ارتراويان تي هنا دحره بايتا منغار ወይ ካ መዝራብ ገለ ይሰክፈናይ ከም ምሻሎ ቀል ዓለም ዝባሃል አለ ግን ናይ በሐቂ كل مسارتنا ስለዝኾነ ካብቲ ባክግራውንድ ናትካ በረኸት መንዩ ብዝብል ቦ ጀምር እስከ በሪ ሓወይ ንኩሎም ሰላም ኢልካ ናባኻ መደብ ክባ ብጣዕሚ የመስግን ኣዝየ ካብ ልቢ የመስግን ኢሳያስ ከምኡውን ንኽቡር ሓወይ ሊቀ ዲያቆናት ዮሐንስ ገብረ ህይወት كره خلقه لسمعني بهتا وسن يبل ازيو بهبلن مالتي زقا كاوشتاي زنقله مخانو منالبات كابت توناتي كفلت تسفا قبر ناي بحكي صدق وسلام تسامع كم استبهله እዚ ጸሎተ ብራኬ ዝሃብከና ክቡር ሊቀ ዲያቆናት ዮሐንስ ናብ ውሽጢ ኣትዩ ንኽጅምር ዘብቃዕና ኣምላኽ ይመስገን አሜን ቅድምቲ ናብቲ ሌላ መታወይ እንተ ናፍቂት ካለይ ኢሳያስ ሓወይ እዛ ከም መእተዊ ትጥቀሙላ ኣብዚ ናይ ማዕዲ حولنا ናሁ ሰናይ ወናሁ አዳም
ሰበይህሉ ኣሃው ህቡረ ኣቤት ክጥዕም ኣታ ክንደይ ጥዕም ኣሕዋት ሓቢሮም ክነብሩሲ ክንደይ ባህ ይብል ክንደይ ከደስ ይብል ምናልባት ብተደጋጋሚ ኣብ ኩሉ ናይ መተው መደባትካ ትጥቀመላ ጽብቕቲ ሓሳብ እያ ሎሚ ግን ብፍላይ ንዓይ ፍልጥ እያ ንዓይ ኣብ ሰዓት እዚ ኣብ መንጎኹም ኮይነ ተረኺበ ነቲ ናይ ምፍልላይ ዘራጊ ዲያብሎስ ንመዓሙቆ መዓሙቕ ሰጉገ ብሕብረት ምሳኹም ከምስኽ ኣለኹ ኣዝዩ ባህብለኒ እንተ ኣፍቂድካለይ ከምታ ድዘየምዋ መቐረት ጣዕምን ዘለዋ እኳ እንተዘይኮነስ በታ ዓቕመይ ክዝምራ ኣፍቅደለይ ከምኡውን ክቡር ሊቀ ዲያቆናት ዮሃንስ እግዚአብሔር ይመስገን የስ ናሁ ሰናየ ወናሁ አዳም ናሁ ሰናየ ወናሁ አዳም ሶበ የህልው ሶበ የህልው ሶበ የህልው አሃው ህቡረ ናሁ ሰናየ ወናሁ አዳም ናሁ ሰናየ ወናሁ አዳም ሶበ የህልው ሶበ የህልው ሶበ የህልው አሃው ህቡረ እግዚአብሔር ይመስገን አሜን ሓቂ ካብ ምብራቅ ናብ ምዕራብ ካብ ሰሜን ናብ ደቡብ ኣብ መላእ ህዝቢ ዓለም ክብሪ ንእግዚአብሔር ይኹን ብሓባር ንእግዚአብሔር ክረኽቦ ከለና እቲ ድምፅና ስለ ዝብርትዕ ብዓቕሚ ደቂ ሰባት ክርድኦ ከለኹ የስምዖን ፈረቓኒ ኢለ ዝግምቶ እግዚአብሔር ይሰምዖ እሞ ይምልሰልና ምሳና ከዓ እቲ ዝነበሮ ሕብረት ትምለስ እምበር ናብቲ ዝሃብካኒ ናይ ምልላይ ዕድል ክምለስ ወል በረኸት እየ ዝበሃል ምናልባት ብዙሓት ዘይትፈልጡ ንክትህሉ ትኽእሉ በረኸት ቀሺ ብርሃነ መስቀል ቀሺ ገብረ ሚካኤል ይበሃል ካብ ኣደይ ከዓ ካብ ክብርቲ ኣደይ ነፍሲሄር ድሃብ ቀሺ ኣጽብሃ ጓል ቀሺ ገብረ ማለት እዩ ካብዚኦም ቅዱሳን ስድራ ናይ ኣብ ዝበሃል ዓዲ ናይ ኣከሉ ግዛይ ተወለደ ወል ኣብ ሰገነይቲ ማእከላይ ትምህርቲ ኣብ መጀመርታ መባእታዊ ትምህርቲ ድሕሪ ምዝዛም ማእከላይን ካልኣይን ደረጃ ትምህርቲ ኣብ ገዳም ስታውያን ኣብ ከረን ኣብ ዝርከብ ዓብየን ተማሂረን ማለት እዩ ብድሕሪ እዚ ነቲ ዝነበረ ናይ ክህነት ፀዋዕታ ገዲፈ እናብ ናይ ሃገርና ዝነበረት ኣስመራ ዩኒቨርሲቲ ኣትየ ብባዮሎጂ ቀዳማይ ድግሪ ሒዘ ከም ህዝበይ ናብ ስደት ኣምሪሐ ኣብ ዓዲ እንግሊዝ ኣትየ ማለት እዩ ኣብ ዓዲ እንግሊዝ ምስ ኣተኹ ካልኣይ ድግሪ ናይ ፋርማሲቲካል ሳይንስ ገይረ ኣቦ ስድራ ኣቦ ኣርባዕተ ህያባት ኮይነ ኣብዛ ኣነ ንስኻን እንገልገለላን እነገልግላን ዘለና ቤተክርስትያን
قمصنا مدهاني عالم لندن كا أقلقلن ኣለኹ ክብሪ ኩሉ ግዜ ንእግዚአብሔር ኣምላኽ ይኹን በዚ ኣጋጣሚ ምናልባት ነፍስሄር ኣቦይ ቀሺ ብርሃነ መስቀል ቀሺ ገብረ ሚካኤል ኣብ ዝሓለፈ ወርሒ ሓምለ እቲ ዝነበረ ምድራዊ ጉዕዞኦም ዛዚሞም ናብቲ ኩላህና እንብህጎ ዘለዓለማዊ ስፍራ ከይዶም ስለ ዘለው ኣብዚ ቀረባ ግዜ ኩልኻትኩም ኣብ ጸሎትኩም ክትዝክርዎም ላቦ ማለት እዩ ምናልባት ነቲ ኣርእስትና እውን መበገሲ ክኸውን ስለ ዝኽእል እቲ ዕሙቕልካ ሌላ ግበር እውን ስለ ዝበልካኒ የሱ ምናልባት መበገሲ እውን ክኸውን ስለ ዝኽእል ኢለ ስለ ዝግምቶ ብታሪክ ናይ ኣቦይ ቁርብ ወስ ተበልክኹም ዝኽፍእ ኮይኑ ኣይስምዓንን እሞ ኣቦይ ቀሺ ብርሃነ መስቀል ቀሺ ገብረ ሚካኤል ይበሃሉ ከምቲ ዝበልክኹም እዚኦም ኣቦ እዚኦም 33 ዓመት ብክህነት ኣብ ኦርቶዶክሳዊት ቤተክርስትያን ዘገልገሉ ቅዱስ ኣቦዮም ድሕሪ 33 ዓመት ናይ ክህነታዊ ኣገልግሎት ኣብ ተዋህዶ ኦርቶዶክሳዊት ቤተክርስትያን ኤርትራ ድሕሪ ምግልጋል ድማ ናብ ካቶሊካዊት ቤተክርስትያን ግዒዞም ኣብ ካቶሊካዊት ቤተክርስትያን ድማ ን38 ዓመት ብልክዕ ከምታ ዝነበሩዋ ማለት ብክህነታዊ ኣገልግሎት ድሕሪ ኣገልግሎም ከምታ ኣቀዲመ ዝበልክኹም ብዕለት 17 ሓምለ 2024 بسلام تسጋጊሮም ንኣንፈይ ኣብዚ ክተቆሶ ዝኽእል ልክዕው መበቆላዊ ሃይማኖቶም ኦርቶዶክስ እዩ ንሱ ይኻቲ ሃይማኖቶም ማለት እዩ ናብ ካቶሊካዊት ቤተክርስትያን ከኣትዉ ከለዉ ካብ ዝተዓዘብክዎ ብዓይነይ እውን ዝረኣኽዎ ህያው ምስክር እውን ኩላህና ከም ንፈልጦ 7 ምስጢራት ቤተክርስትያን ኣለዋና እዘን 7 ናይ ቤተክርስትያን ምስጢራት ከኣትዉ ከለዉ ጥምቀት ሜሮን ቁርባን ንስሓ መፅሓፍ ቀንዲል ክህነት መፅሓፈ ተኽሊል ንብለን ማለት እዩ እዚአን ምንም ብዘይወለ ሓደ ምቅያራት ከም ዘለውን ኣብታ ካቶሊካዊት ቤተክርስትያን ምንም ከይወሰኹለን ከይጉደለን ማለት እዩ ከም ዘገልገሉ ትፈልጥ ማለት እዩ ከምኡ እውን ክቅይሩ ከለዉ ናብ ካቶሊክ ቤተክርስትያን እቶም ትሕቲ ዕድመ ዝነበርና ኦፍ ኮርስ ምስኦም ከይድና ማለት እዩ ኣብቲ ካቶሊካዊ ቤተክርስትያን እቶም ልዕሊ ዕድመ ዝነበሩ ኣሕዋትን ኣሓትን ግን ከም ዘለውዎ ኣብቲ ናይ ኦርቶዶክሳዊት ቤተክርስትያን ቆይሞም ኣለዎ ማለት እዩ ኩላህና ሓንቲ ስድራ ስለ ዝኾንና ኣብ ሓንቲ ንበልዕ ኣብ ሓንቲ ንሰቲ ኣብ ሓንቲ ንደቅስ ኣብ ሓንቲ ቤት ከዓ ንነብር ማለት እዩ በቲ እግዚኣብሔር ዝዓደለና ኣገልግሎትካ ብዲቁናን ብክህነትን ብኣገልግሎትን ናብ ክልቲኡ ቤተክርስትያን ተዋፊርና ንውዕል ምሸትካ ኣብ ገዛና ንምለስ ዝወዓልናዮ ከዓ ነዘንቲ ማለት እዩ ሕጂ ቁርብ ድንግርግር ብለኒ ነይሩ ንዓይ ኣብ ካልእ ፍልሊ ክርኢ ከለኹ ማለት እዩ እቲ ዝሪኦ ፀገማት ንዓይ ትንክፈንን ይፍፅም ምክንያቱ ኣነ ኣለኽዎ ግን ሰብ ክደናገር ከሎ ይርብሸኒ ልክዕው እቲ ቀንዲ ዝጎድል ፍቅሪ እዩ ንፍቅሪ ግን ክሕግዞ ዝኽእል ምፍላጥ እዩ ምፍላጥን ወይ ምፍላጥን ሕጂ ካብዘይ ምፍላጥን ዝተለዓለ እንተዳ ኮይኑ ኣብቲ ማሕበራዊ ሂወት ይኹን ኣብቲ ናይ ቤተክርስትያን ኣገልግሎት ዝረኣኽዎ ምንም ሽግር ብቤተሰብ ይኹን ብገዛ ይኹን ስለ ዘይነበረ
እዚ ነገር እዚ ሲ እዚ ዝሪኦን ዝሰምዖን ፍልያሲ ናልባት ከም ዝልካ መስክርካስ ፈውሲ ዶ ርከቦ ኸውን ካብ ዝብል ሓሳብ ነዚ ሕቶ እዚ ምስ መፀ ኣነ ብሓንጎፋ ተቐቢለ እየ ስለዚ ንዘለና ግዜ ምስ ክቡር ሓወይ ዘፍቁሮ ሓወይ ዝፈትዎ ሓወይ ሊቀ ዲያቆናት ዮሃንስ ኮይና ስያሳ ማእኪልና ክንሪኦ ኢና ቤተክርስትያንናን ታሪክ ቤተክርስትያንናን ካብ መጀመርታ ክሳብ ዘለናዮ ሰዓት ምናልባት ንመጀመርያ ኮነና እቲ ዝተተሓዘ መደባት እንታይ እዩ ኩሉ እቲ መደብ ሕጂ ናብ ሊቀ ዲያቆናት ዮሃንስ ክገድፎ እየ ግን ከምቲ ኣብ መእተዊ ዝበሎ ንክቡር ዲያቆን ሊቀ ዲያቆናት ዮሃንስ መሊሰ ኣሁን ደጊመ ናብዚ ካቶሊካዊ ማኣዲ ሕውነት እንቋዕ ብሰላም መጻእካ እንቋዕ ዓራኸበና ምናልባት ኣነ እውን ኣብኡ ከለኹ ክንዲ ስያስ ተሓቶ ኣነ እውን ካሓቶ ንሊቀ ዲያቆናት ዮሃንስ ሊቀ ዲያቆናት ዮሃንስ መን እዩ ንዝብል ሕቶ ከምቲ ፍቅሪ ካብ ምፍላጥ እያ ትጅምር እሞ ሙሉእ ታሪክ ሂወትካ ብዝመቀረ በቲ ጥዑም ላዛኻ ጌርካ ክትሕብረና ኣነ እውን መድረክ ናባኻ ይገርፎ ብጣዕሚ የመስግን ይቀለለ ميت الله وخلها بري حوي بركة حوي كن من أبدي أكون محلافنا سكر زبل كهلا كابنا بوي كشي برهانا مسكالزي باقول قلوت راي ذي كونسي بتحال الشناخ كشي سلطنة أبناء أورتودكس بترسيان كم كشي غينو الله كم كاثوليكا أبا غلق حلف لك يا أخي حليف كامو أمل أنت بالكيان صبغتها مهنيات خطرة قوت لازم لو صبغيرا بري حوي እናተሓጎስኩ ምስ ናይ ቅረታ ኣብታ ናይ ሊቀ ዲያቆናት ዮሃንስ ኣትያ ማለት እዩ ተሕቶ ከም ዘላ ክትቅጥል እያ ማለት እዩ እናተሓጎስኩ ልክዕ እዩ ከምቲ ኣቐድማ ኣቢለ ዝነገርክኹም እታ ስድራ ቤት ክልተ እያ ማለት እዩ እንታይ እዩ እቶም ልዕሊ ዕድመ ዝነበሩ ኣሕዋት ከም ዝነበርዎ ኣብቲ ናይ ኦርቶዶክሳዊት እምነት እዮም ቆይሞም እቶም ትሕቲ ዕድመ ዝነበርና ከዓ ኣብቲ ናይ ኣቦና ዝቀየርዎ ሃይማኖት ኣብኡ ኢና ቀፂልና ማለት እዩ ካብዚኦም ካብቶም ዝዓበዩ ሓወይ ክቡር ሓወይ ዘፍቅሮ ዝፈትዎ ልክዕ ንሊቀ ዲያቆናት ዮሃንስ ኮይኑ ዝረኣየኒ ምስቲ ኩሉ ኣቃውማ ኣካላቱ ቀሺ ሰልጠነ ይበሃል ቀሺ ሰልጠነ ዲቁና ተቀቢሉ ከሎ እዩ ንሕና ናብ ካቶሊካዊት ቤተክርስትያን ኣቲና ስለዚ እቲ ዲቁና ናይ ኦርቶዶክሳዊት ቤተክርስትያን ሒዙ ንስኻ ከም ዘለዎ እዩ ቀፂልዎ ዲቁና ሒዙ ሓዳር ገይሩ ቃል ኪዳን ገይሩ ክህነት እውን ወሲኹሉ ማለት እዩ ስለዚ ብክህነት ልዕሊ 30 ዓመት ኣብ ኦርቶዶክሳዊት ቤተክርስትያን እገልግልን እግልገልን ኣሎ ንሱ ማለት እዩ እዚ ከዓ ምስ ሙሉእ ፍቅሪ እየ ዝብለኩም እኳ ደኣ ይሐጉሰካ እታ ከም ዝኾነ ሲ ሓሳብ ሰብ ክፃልኣሉ ከሎ ንስኻ ተፋቀረሉ ነገር ክትርኢ ከለካ ሲ መልሲ ኣብ ውሽጥኻ ሓጎስ ዝፈጥር እንታይ ከም ዝኾነ ንለይ ከምኡ እውን ኣብ ማሕበር ፍራንቸስካውያን ዘገልግልን ዝግልገልን ዘሎ ምዕባይ ሓወይ ክቡር ኣባ ተክለ ሃይማኖት ከዓ መነኮስ ሓወይ ኣሎ ማለት እዩ እሱ ከዓ ብክህነት ብፍራንቸስካዊ ማሕበር የገልግል ኣሎ ኣብ ካቶሊካዊት ቤተክርስትያን ኮይኑ ማለት እዩ ስለዚ ፍሉይ ብልጫ እዩ ኣነ ከም ብልጫ ገይረ ዝሓስቦን ዝጥቀመሉን ኣነ ሳልሳይ ወዲ ኣነ ከዓ ከምታ ዝበልክኹም ክገድፎ ዘይክእል ቤተክርስትያን ዘዕብየኒ ስለ ዘሎ ካብቲ ቀፅሪ ቤተክርስትያን
ምንም ክለቅቃይ ከአልኮል ከልቅቀን ዘይክል ሓይሊ ዝሓዘኒ ናይ መንፈስ ቅዱስ ስለ ዘሎ ክብሪ ኩሉ ንዑ ይኹን ኣብኡ ኣለኹ ማለት እዩ ኣብቲ ቤተክርስትያን ከም ዲያቆን ኮይነ የገልግል እንታይ ምናልባት ኣብዚ ሕጂ ኣነ ከም ዲያቆን ኮይነ ዘገልግል እምበር እታ ናይ ዲቁና ማዓርግ ኣይተቐባኹን ስለዚ ምናልባት ዲያቆን በረከት ገለ ክብሉ ከለዉ ወል ኣብቲ ኣገልግሎት ኣብቲ ስራሕ ኣብቲ ናይ ዲቁና ስራሕ ኣለኹ እታ ቅብኣት ናይ ዲቁና ግን ኣይተቐበልክዋን ንኽቡር ሓወይ ሊቀ ዲያቆናት ዮሃንስ ዝተረፈ ነገር ከሰጋጎረ ማለት እዩ ኣንያለ Thank you very much. Nabaka ዲያቆን ሓወያ ኣባይ ነትኩሉ ዝኽእል እግዚአብሔር ኣምላኽና መጀመርታ ክብሪ ይኹኖ ክብል ይደሊ ኣሜን ለዛ መዓልቲ እዚኣ ንኣምላኽ የመስግኖት ዝተገበረለይ ዕድመ ኣብ ማዕዲ ሕውነት ካቶሊካዊት ቤተክርስትያን ከመስግን ይደሊ ነገረ መገደይ ድማ ኣብታ ሃዋርያዊት ዝኾነት ቤተክርስትያን ካቶሊክን ከምኡ ድማ ኣብ ኩሎም ብፀጋ ጥምቀት ዝወለደቶም ምእመናን እውን ልዑል ኣኽብሮት ከም ዘለኒ በዚ ኣጋጣሚ እዚ ክገልፅ ይፈቱ እየ እግዚአብሔር ፍቅሪ እዩ እንኳን ኣብ ክርስትና ዘሎ ሃይማኖት ካብ ክርስትና ወፃኢ እውን ክነፍቅር ዝተነገረና እዩ ስለዚ መበገሲና ፍቅሪ ካብ ኮነ ኣምላኽ ድማ ፍቅሪ ካብ ኮነ እተን ሃዋርያውን ዝኾነ ኣብያተ ክርስቲያናት ድማ መስራት እየን እቲ ጉንዲ ወይኒ ዝኾነ ኢየሱስ ክርስቶስ ምዃኑ ኣብ ፅላል ኢየሱስ ክርስቶስ ኣብ ፅላል ክርስትና ኣብ ደንበ ክርስትና ምህላውና ነቲ ገዛእ ደሙ ዘጥረያ ቤቱን ዘጥረየናን ክብሪ ስብሓት ምስጋና ውዳሴ ይኹኖ ይብል ኢሳያስ ሓውና ከዓ ስለቲ ዕድሜኻ ከይመስገንኩ ክሓልፍ ኣይደልን እየ ምስ ዲያቆን በረከት ሓውና ኣብ ኣገልግሎት እየ ዝፈልጦ ኣነ እውን ከም ዝኽብሎ ፀንሐ ብዙሕ ግዜ ኣብ ቅዳሴ ናይ ካቶሊካዊት ቤተክርስትያን ዝተፈላለየ ዕድመ ኣብ ዝኸዶ ጥዑም ድምፂ ዘለዎ ንፍዑ ቅዳሴ ምዃኑ ብዙሕ ግዜ ርአየ ኣለኹ ልዕሊ ኩሉ ድማ ካብቲ መጀመርታ ዝተራኸብናዮ ውሽጥኻ ባዕሉ ዝቀባበል ነገር ኣሎ ከምኡ ተቐባቢልና እምበር ኣፍልጦ ኣይነበረና ናይ ንፋልጥ ነርና ካብታ መጀመርታ መዓልቲ ዝተራኸብናላ ግን ብዙሕ ግዜ ውሽጢ እንድሕር ተራኺቡ ብድሕሪኡ ሌላ ምዝራብ ብዙሕ ዘድልዮ ኣይመስለንን ከምኡ እዩ ኣጋጢሙ ግዜ ከይበልዓልኩም ግን ናብቲ ሌላ ምስ ነብሰይ ኣነ ሓፂር ኢንትሮዳክሽን እየ ዝገብር ሎማዓንቲ ግን ኢሳያስ ንእሽተይ ገዲድ እንሎ ንእሽተይ ክውስጥ ከላያ ካብታ ናይ ቅድሚ ሕጂ ዝነበረት ማለት እዩ ስመይ ዮሃንስ ገብረ ሂወት እየ ዝበሃል ዲያቆን ናይ ኦርቶዶክሳዊት ቤተክርስትያን እየ ናይ ሎሚ 23 ዓመታት ኣቢሉ ይኸውን ቅዱስ እንጦንዮስ ሰማዕቲ ዘእንበለ ደም ናይ ጌና ፓትርያርክ ይኮኑ ከለዉ ናይ ዞባ ማእከል ጳጳስ ኣብ ዝነበሩሉ 23 ዓመታት ሓሊፉሎ ኣብ እንዳስላሴ ዕዳጋ ሓሙስ ብማዕርግ ዲቁና ካብኦም ተሸይመ ተቐቢአ ማለት እዩ ዘገልግለሉ ዝነበርኩ ቤተክርስትያን ኣብ ኣስመራ ኣቡነ ኣረጋዊ ቤተክርስትያን እዩ ኦርቶዶክስ ቤተክርስትያን ኣብ ናተይ ታሪክ ተመሊሰ ክሪኣ ከለኹ ነዚ ሕጂ ዘለኽዎ ቅርፂ ንኽሕዝ ካብ መጀመርታ ዘዕበየትኒ ኮስኪሳ ዘዕበየትኒ እያ ብፀጋ ጥምቀት እውን ዝወለደትኒ ቤተክርስትያን እያ ከምቲ ኩሉ ሰብ ኣብ ግዜ ንኡስ ዕድሚኡ ናብ መዋዕለ ህፃናት ዝበሃል ዝኸዶ ኣነ ንመዋዕለ ህፃናት ነፂረ ስድራይ ብናይ ቤተክርስትያን ቋንቋ በቲ ሃግእዝ ብሎ ኣብ ቤተክርስትያን ልሳነይ ክኸፍት ተወሲደ ቅድሚ ዝነበሩ ሕዋተይ እውን በቲ ቤተክርስትያን ጀሚሮም ነይሮም ይኹን እምበር ኣብታ ቤተክርስትያን ነቲ ብሃግእዝ ዝጀመረ ከምኡ እንዳበለ ከዓ ናብ መልእክቲ ዮሃንስ ትምህርትታትን ኩሉ እቲ ናይ ቤተክርስትያን ኣብ ንሱ ዕድሜና እንመሃሮ ክመሃር ዕድል ረኺበ ማለት እዩ
ስለዚህ ነቲ ኩሉ ንምህናፅ ኣስተዋፅኦ ዝገበረት ቤተክርስትያን እያ ኣብዚ ናተይ ታሪክ ክርስዖም ዘይደለኻ ኣበይ ቀሺ ስዩም ኣብ እንዳ ኣብና ኣረጋዊ ዝመላለስ ወይ ኣብ ማይተመናይ ዘሎ ንቤተክርስትያን ዝመፅእ ሰብ ክፈልጦም ዝኽእል እዩ ንሶም ናይ መጽሓፍ ቅዱስ በዚ ሕጂ ዘሎ ዋላ እኳ ዘስተይም እቲ ካሪክለም ናይ ሳንደይ ስኩል ዝሓዘ መልክዕ እኳ እንተዘይነበረ ግን ድማ ካብቲ ናይ እንዳሃለቃ ዝበሃል ትምህርቲ ከዓ ፍልይ ኢሉ ንመጽሓፍ ቅዱስ ዝወስድ ትምህርቲ ዝሓዘ ስለ ዝነበሮም ኣበይ ቀሺ ስዩም ጥቅማይ ተመናይ ዘበልና መብዛሕትና ብኦም ተማሂርና ሓሊፍና ኢና ኣበይ ቀሺ ስዩም ኣብ ንኡስ ዕድሜና ካብ ዘፍጥረት ጀሚሮም መጽሐፍ ቅዱስ ታሪክ መጽሐፍ ቅዱስ ናይ ኣቡሉይ ኪዳን ዘሎ ብቐጻሊ ይምህሩና ስለ ዝነበሩ ምስቲ ናይታ ቤተክርስትያን ቋንቋ ንመሃሩ ዝነበርና ናቶም ከዓ ኣባና ዓብይ ጽልዋ እንዳፈጠረ ስለ ዝመፀ ካብቶም ኣብ ማይተመናይ ዝተጠቐሙ ካብ ደብረ መዊዕ ኣቡነ ኣረጋዊ ቤተክርስትያን ሓደ ክኸውን ክኢለ ማለት እዩ ገና ኣብ 4ይ 5ይ ክፍሊ ከለኹ ኣበይ ቀሺ ስዩም እንዳሸምገሉ ከዱ ስለ ዝነበሩ 4ይ 5ይ ክፍሊ ተምሃራይ ከለኹ ኣብቲም ዝምህርዎ ዝነበረ መደብ ቅድሚኦም ንሶም ደው ኢሎም ከለው ክምህር ኣፍ ደገ ዝኸፈቱለይ ናይ መጀመርታ መድረኽ ቤተክርስትያን እውን ገና 4ይ 5ይ ክፍሊ ከለኹ እቲ ዕድል ንኽኽፈትን ንቤተክርስትያን ዘሎ ኣገልግሎት ፍቕሪ ንኽመፅእን ኣበይ ቀሺ ስዩም ዓብይ ኣፍ ደገ ከም ዝኸፈቱለይ ዝኣምን ነቲ መድረኽ ድማ ገና ልብኸይ ገበርኩ ከለኹ 4ይ 5ይ ክፍሊ ተምሃራይ ከለኹ ንምምሃር ሶም ደው ኢሎም ምሳና ከለው ስለ ዝተፈጠረ ነቲ መድረኽ ናይ ቤተክርስትያን ከም ሳሙኤል በብቁሩብ ምስ ቤተክርስትያን ከዓቢ ኣበይ ቀሺ ስዩም ኣፍ ደገ ከፊቶም ክብል ደሊ ብዙሕ ግዜ ናብቲ ቤተክርስትያን ይመፅእ ነይረ ያኔ ዋላ ናይ ምፅናዕ እቲ ኣካዳሚ ትምህርቲ እውን ኣብቲ ቤተክርስትያን ቀፅሪ ከይድካ ምፅናዕ ፈቱ ስለ ዝነበርኩ ምሳይ ብዙሕ ግዜ ዘፅንዕ ዮሴፍ ሓድጉ ዝበሃል ኣሎ ካብ ስደት ካብ ዝወፅእ ተራኺብና ይንፈልጥ ነዊሕ ኮይኑ እምበር ምስ ዮሴፍ ሓድጉ ዝበሃል ብቐፃሊ ኣብቲ ቀፅሪ ቤተክርስትያን ከይድና ነፅንዕ ስለ ዝነበርና ስለዚ ኣነ ምስ ዓበይቲ ናይ ምዕላል ፀጋ ኣለኒ ኢለ ዝኣምን ካብ ሽዑ ምስ ኣበይ ቀሺ ስዩም ክንጋጠም ስለ ዝኸኣልና እቲ መፅየ ጥራይ ተማሂረ ዝኸደ ዝነበርኩ ዝያዳ ከቕርቡንን እሶም ደው ኢሎም ከለውን ክምህር ዕድል ክኸፍቱ ዝኽኣሉ ትዕድል ድማ ብዙሓት ዓበይቲ ሰባትን ኣብቲ ሽዑ እዋን ለባማት ክበሃሉ ዝኽእሉ ብዕድመ ዝመርሑና ብዙሓት ዲያቆናት ዘፍረየት ቤተክርስትያን ከም ዝነበረት ሕጂ መብዛሕትኦም ክታውሱ ኮይኖም ኣለው ዲያቆን ዳንኤል ዝበሃል ነይሩታ ቤተክርስትያን ብኩሉ መጠን ንፉዓት ፀለውቲ ሰባት እዮም ነይሮም ከምዚ ዲያቆን በረኸት ዝበሎ ኣብ ናይ ኣካዳሚ ትምህርቲ ኣስመራ ዩኒቨርሲቲ ተማሂረ መፅየ ዝበሎ ንሳቶም እውን እቶም ቅድሜና ዝነበሩ ኣብ ኣስመራ ዩኒቨርሲቲ ተማሃሮ ዝነበሩ እዮም ሕጂ ቀሳውስቲ ኮይኖም ኣለው ኣሕዋቱ እውን ነይሮም ዲያቆን ዳንኤል ይትቡ ገለ ዝበሃሉ ይትባረኽ ዲያቆን ይትባረኽ እዚኣቶም ፀለውቲ ሰባት እዮም ነይሮም ኣብታ ቤተክርስትያን ዲያቆን ሃብተኣብ ነይሩ ወዲ ኣበይ ቀሺ ሰሎሙን ካብ ዝዝክሮም ከምኡ ከዓ ዲያቆን ኣድሓኖም ተስፋይ ዝበሃል እውን ነይሩ ስለዚ ክሪኦም ከለኹ ኣብታ ቤተክርስትያን ኣብቲ ሽዑ እዋን ናይ ብሓቂ ፀለውቲ ክኾኑ ዝኽእሉ ሰባት እዮም ነይሮም ዲያቆን ኣድሓኖም ኣብ ቤተክርስትያን ንፉዑ ነይሩ ኣብ ትምህርቲ እውን ኣብ ፖይንት 4 ተምሃራይ ነይሩ ኣብ ሲነ ክህነት ዝበሃል ከምኡውን ኣብ ኩዕሶ ንፉዑ ነይሩ ኣብ ኩሉ ክፀሉ ዝኽእል ዓይነት ሰብ ነይሩ ስለዚ እታ ቤተክርስትያን ፅቡቅ ዕድላት ነይርዋ ተስፋ ገብር እቲ ፅቡቅ ዝነበረ ዕድላት ኣብታ ቤተክርስትያን ስጋ ሕጂ ይቕፅል ክህሉ ስለዚ ኣነ ከምዚ እንዳበልኩ ዓበየ ኣብ መወዳእታ ከምቲ ኩሉ ሰብ ዝተሰደዶ ከዓ ስደት ከምርሕ ክኢለ ኣብ ስደት ን17 ዝሕጂ ሒዝናያ ዘለና እዋን ኣከባቢ 17 ዓመት ንመድሃንያለም ቤተክርስትያን ማንቸስተር ይግልገልን የገልግላን ኣለዎ ቤተክርስትያን ኦርቶዶክሳዊት ቤተክርስትያን መድሃንያለም ስለዚ ኣብቲ ስደት ከምዚ ኢለ መፅኡ ኣቡነ መቃርዮስ ድማ ኣብ ስደት ምስ መፃኹ ናይ ሎሚ 10 ዓመት ይሓልፍ ስለ ዝተራኸብና ከባቢ 12-13 ዓመት ገርና ኣሎና ነቲ ዝነበረኒ ድሌታትን ፅልዋታትን ድማ ብትምህርቲ ይኹን ብኣካይዶም ይኹን ብግብሪ ይኹን
كم فلاسفة كرأي خلو ناي بحكي فلاسيوم كم سكولار بيت كريستيان كرأي خلو كولار لهيك ناي بيت كريستيانهم بوانقاتات درجة كرأي خلو تقاب شعات قانقا خمول كوزو خليهم بهرياتهم دما الزيوم طعومن حوافي تحوت لوح عينة أبو سلزة نبرو سلزي نتي كريستنا نتي زنبرنا هيوتون كريستنا انتهي كم زمسلون بقللو كاب بصابنا مكارس ون ناي ممهر عدل رخيبه بجكاتي ابي فيرس قيد زتمهركو ابي فيرس خا تمراماري نجر ملوكوتي زصنع دوكترين بيت كريستيان زملكت نتي بهايمانوتن بوليتيكان زخيد زملكت ومدما نتي بزحت دوكترين ناي كريستنا يكون كاب كريستنا وصال زلو امنت مستاريخو اب رمار نوي عمتات اب اكاديمي زكونه ناي تيولوجيكالي يونيفرسيتي مصنعتي يكبر سلازي بحزر زبله نوي انتروداكشن يبلين سلازي تدفع كلهم عم تقن قال افاقيبه كم زل نيجير قلتو فتين له نزي زغبره እግዚአብሔር ይخبر ይመስገን بعابي ግን ካብ ዝብደገ ዝመሃሮ ንሕብረት ኣብያተ ክርስቲያናት ዝደፍ ከም ምዃኑ መጠን ኣብ ህዝብና ስለምንታይ ዘይንጥቀመሉ ዝብል ሓሳብ ኣሎኒ ኣምላኽ ድማ ኣብ ልበይ ዘቐመጦ ነገር ምዃኑ ጽቡቕ ገይረ ኣለልየን ፈሊጠን ዘለኹ ኣገልጋልየ ስለዚ ምስ ኩሉ እምነት ክርስትና ብፍቕሪ ክንቀራረብን ዘዘለና ጽባቐና ድማ ሒዝናዮ ክንመጽእ ክንመሃረሉ ዘለና ኣጋጣሚ እንተልዩውን ካብ ኩለን ኣብያተ ክርስቲያናት ቶም ክርስቲያናት ክንመሃር ንኽእል ኢና ጽቡቕና ሒዝና ጽቡቕ እንዳወሰድና ድኽመታት እንተልዩና እውን ድኽመታትና ንኽንፍትሽ ጽቡቕ ኣጋጣሚ ስለ ዝኾነ ነዚ ዕድላት እዚ ኣብ ናይ ኤርትራ ቤተ ክርስቲያን ንምእታው እውን ነዊሕ ዓመታት ለ10 ዓመታት ኮይኑሎ ንመራሕቲ ሃይማኖት ይኹን ተን ኣብያተ ክርስቲያናት ይኹን በብቁርብ ማዕፀዮ ክሕዝ ዘለኹ ማለት እዩ ኮፍ ንበል እስከ ንዘራረብ ንቀራረብ ነቲ ሕጂ ዘሎ ህዝቢ ፈውስ ክኸውን ይኽእል እዩ ፅባሕ ንጎ ድማ ብዓብዩ ኣብ ሃገርና ጽቡቕ መድሃኒትን ፈውስን ክኸውን ይኽእል እዩ ምስቶም ተዓዱ ክንራኸብ ከለና እኮ ፀገም የለን ኦርቶዶክስ ቤተ ክርስቲያን ምጽዓዱ ናይ ከንሻ ትራኸብ ምስ ናይ ካቶሊክ ቤተ ክርስቲያን ክራኸቡ ቶም ኣገልገልቲ ይኹን ኩሉን ኣዋላ ኣነ ፀገም ይብልና ፀገም ዝመጽእ ዘሎ ኣበዩ ኣብቲ ሓበሻ ንዓና ዝመስል ቋንቋ ዝመጽእ ምዝራብ ክመጽእ ከሎ ግን እንታይ ከም ዘሎ ይፈልጥኒ ሓደ ባህሊ ሒዝና ኣሎ ማለት እንጂ ስለዚ ነቲ ናይ ባህሊ ዘሎ ባሪርስ ክንሰብሮ ኣለና ንጥቕምና ስለ ዝኾነ ንጽባቐና ስለ ዝኾነ ንዕብየትና ስለ ዝኾነ ስለዚ ነዚ ድማ ደሓን ዝኾነ ብዓቕመይ መጽናዕቲ ገይረአ ስለ ዝብል ተቀራሪብና ድማ ካብቶም ካልኦት ተወሳኺ ክንመሃር ስለ ዝኽእል ነቲ ዕድላት ክንደፍኣሉ ኣለና ንመንእሰያትና ጠቃሚ እዩ ንሃገር ዝፍውስ ዝጠቅም እዩ ነተን ኣብያተ ክርስቲያን ብዓብዩ ከዓ ነቲ ክርስትና ኢየሱስ ክርስቶስ ደም ዝኸፈለሉ በይኑ ንኦርቶዶክስ ወይ ንካቶሊክ ቤተ ክርስቲያን ኣይኮነን ነታ ቤተ ክርስቲያን ብገዛእ ደሙ ዘጥረያ ደሙ ዝኸፈለላ ኢየሱስ ክርስቶስ እውን ስለ ዘሎ መለኮታዊ ሓላፍነትና ንምውፃእን ኣብ ህዝብና ሰላም ንምምፃእን ኣፍ ደገ ዝኸፍት ስለዚ ኣብያተ ክርስቲያናት ሒዙ እንተ ህዝቢ ክከባበርን ክቀራረብን ክጽቡቑ ክረአ ጽቡቕ ኣጋጣሚ ስለ ዝኾነ ነዚ ከዓ ንዕየየሉ ካብ ዝብሉ ሰባት ሓደ እሞ ይቐኒየለይ ስለቲ ሰዋብ ንዕድል እግዚአብሔር ይመስገን ወይ እሞ ናብ በረ ሓወይ ቅድሜ በረኸት ሓወይ ቅድሜ መሕላፈይ ኩሉ ክብሪ ንእግዚአብሔር ይኹን ምስጋና ሕጂ ነንሕድና ዘይኮነ እግዚአብሔር ይምስጋና ዝወስዶ ስሉ ግን ውሉድ ስለ ዝኾና ብሓቂ ክብሪ ንዑ ይኹን ብሓቂ እውን ኣምላኽ ይባረኩም ኣብዚ ሕዋትና ሲኽብሉ ከለውስ ብሓቂ ንኽልቲኡ ሃይማኖት ክውክሉና ዝኽእሉ ብምፃኻ ናይ ብሓቂ ክብሪ ንኣምላኽ ይኹን ኢሎም ይመስግኑ ኣለዉ ምናልባት ንኩሎም ተኸታተልቲ ሓደ ቃል ከመሓላለፍ ዝደሊ ቅድሚ ናብቲ መደብ ምሕላፍና ሎሚ ኣነ ቀላሳ ክኸውን በረኸት ሓውና ኣሎ በረኸት ሓወይ ክሕቶ እዩ ሕቶ ዘሎ ማለት እዩ ኦፍ ኮርስ መልሲ ዘለውን ባዕሉ እናመልአ ክገብር እዩ ኣብኣ ከለኹም ግን ንኩሉኻትኩም ገለ ሕቶ ተሓቲ ፀኒሕኹም እቲ ሕቶ ሕጂ ምውህላል እዩ ዘሎ መጀመርያ ከምዛ ቀዲሞ ዝበልኩኹም ምናልባት كم فقد እግዚአብሔር ሰለስተ ክፋልዲና ክንገብሮ 4 ወይ 2
كله خم ناي من قد ناي እግዚአብሔርዩ حتى መልስን كله ناي محبراوي يكون زጋጥመና ይኹን ዝበሃል ይኹን كله ناي حتى መልስን معلت ክንገብርና ሕጂ ግን ካብቲ መጀመርያ ካብቲ ስክራች በቃ ካብቲ መጀመርያ መሰረት ጀሚራ አይና እንታይ ዝበሃል እዚ ክንፍትሽ ከም ፍቃድ እግዚአብሔር ግን ሓደ ነገር ክትርድዎ ዘለኩም ካ ወላ እኳ ዲያቆን ተማሂሩ ወላ ኣብዚ እንዳፈለጠ ወይ በረኸት ሓወይ ካ ግን ብዙሕ ጌጋታት ክህሊ ይኽእል እዩ ንሕና ግን እንታይ እዩ ነቲ ፀፅብቑ ንወዞ ነቲ ጌጋ ዘሎ ንእርሞ ከምኡ እናበልካ ኢኻ ሰናይ ነገር ትገብር እመኒ ሕጂ ክንወሃል ኢና ኩላትና ማለት እዩ ዝኾነ ሕቶ ዘለኩም ግን ፀሓፍዎ ኣብቲ ሕቶ ርኢቶን ክበሃል ከሎ ሕቶ ዘለዎ ኢልና ክንሓትት ከለና ኣብኡ ኩላና ክነቕርቦ ኢና ማለት እዩ ኩልኻትኩም ግን ዝኾነ ሕቶ ዘለዎ ወይ ርኢቶ ክህብ ዝደሊ ብናይ ካቶሊካዊ ቤተክርስትያን ይኹን ወላ ብናይ ኦርቶዶክሳዊ መሰሉ ኩሉ ግዜ ሕልዊ ግን ሓደ ነገር ክንርድኦ ዘለና ብፀርፊ ብቆዮቃ እናዘለፍካ ዘይኮነ بسناي من قدي بتي እግዚአብሔር ክርስቶስ ዝነግረና ነገር በቃ በሰናይ ነገር እንድሕር ጌጋሊ ዚያስ ከም ዚያ ኢልና ክንተዓራረብ ንሱ እግዚአብሔር ዝደለና ሞኒ ንኩልኻትኩም ኣቀዲመ ቅድመ መደብ ምጅማርና ከም ኩለኩም ደሊ ደጊመ ዘም ይሕርኩም ዝመጻኹም እዚ ካቶሊካውያን ኦርቶዶክሳውያን ክወስዎም ንሕና ባን ነፍዕ ንሕና ባዝብልዎ መደብ ኣይኮነን ወይ ከዓ ፖለቲካ ንሰርሓሉ መደብ ኣይኮነን እዚ ከመይ ጌርና ከምዚ ዲያቆን ክብሎ ፀንሐ نحنا سي كما يرنا نهزبنا ابا حدا ما ادو خويناسي تزبلص نتحاغاغزلو انت زي قالنا ابز زلنا خوينا بمقدنا بسلامن فقر نخدلو من قد كما يرنا نفطريو اتي قند علامه امني بحقي دقيمه بمعرض املاك لمنكم بقى نوهلن نحاس اما ጨረሻ حتون عدلكم بهابنا مالتي እግዚአብሔር بحقي ስለ ሁሉ ዝተመስገነ ይሁን በሪሓ ወይ አምላክ ይባርካ መደብና በኻ ብጣዕሚ يمسجن صبق ليلا عمق زبل ليلا كاب كبر لكالياقونات يوحنس سمعه تحقيس لكم مالتي سمعون دي قدم حجي بزح ليلاتات كقبر لو مزوسخو نطات كا باهي لو من لو لكالياقونات لازم حريا كاب حصانت قدم كاب بايتا خلخاي مالتي زقرمي مبار لقع خمزي سياس حوي كبلور صنحه كلكم حساب تنقلكم كوينو ببرايفت سياس كدولكم كترخبون تخوليكم كاوس ترفخا تفض بالك اب كومنت نحردا صحبكم ون سياس اكيبو كقربو يخيل مالتي نحن عون ببوغنا بيبنا نتي زاد اللي حطتات ملسنا يمدلاون ግዜ ክንረከብ ንኽእልና ማለት እዩ ከም ዝበላ መጨረሻ ሕተር መልስን ክህሉ እዩ ከም ፍቃድ እግዚአብሔር ክቡር ሊቀ ዲያቆናት ዮሐንስ ኣብዚ መደብ እዚ ተዓዲምካ ጥራሕ ዘይኮነሲ ብሓጎስ ምምፃእኻ ድርብ ሓጎስን ዓይነ ስማዓኒ ስለዚ ናይ ሎሚ ቀንዲ መራኸቢና عند براخينا تاريخ كريستنا نمفتاشة لما عاد مدب تاريخ كريستنا كنفتشينا بزعبا تاريخ كريستنا كتكافلنا يا كما يلقم الجمرة مالت كابتي كريستوس سغانا لبسو ندحرت كيكلنا مالتي كابتي كريستوس سغانا لبسو كمانا سب كوينو كاب سمايات فقرنا قديدو زوردلا علت ويستتنسلا علتون كن كاين نخلينا قرب ندحرت جميرنا كساب انتدأ عدل غيرنا مالتي كساب ጉባኤ ንቂያ ዝበሃል ኣሎ ሊቃውንቲ ቤተክርስትያን ተኣኪቦም ዝተማያየጥሉ ዓመት እዚ ታሪክ ቤተክርስትያን እዚ ታሪክ ክርስትና እዚ እንታይ ከም ዝመስል
ከተፍልጠና ኢኻ ማለት ኢሎም ምሸት ኣነ እውን ሰደፈ ሕቶታት ተላልዩ ኣብ መንጎ እንዳኣተኹ ክውስኽ ዝኽእል ዝከኣል ሓሳብ ኣሎ ዝበሃል ተላልዩ ኮይኑ ንኻልኦት ወኪለ ክንዘራረበሉ ኢና ማለት እዩ ስለዚ እቲ መድረኽ ናይ ሎሚ ምሸት ንክቡር ሊቀ ዲያቆናት ክቡር ሓወይ ዮሃንስ ሲሞኒ ንዓኻ እገድፈ ኣለኹ ብጣዕሚ የመስግን ራይ ኣነ እውን ደጊመ የመስግን ስለቲ ሕቶ ድማ መሰረታዊ ሕቶ ስለ ዝኾነ ኩላትና ዘይንስሕቶ ነጥብ እዩ ግድማ ናብቲ ዝደለናዮ ንምብፃሕ ድማ ከምቲ ክበሃል ዝፀንሐ ሓጋዚ ክኸውን ስለ ዝኽእል ነኩልና ንፈልጦ እውን ተደገምናዮ መሰረት እዩ ዝኾነና ዘትሕዘና እምበር ኣየሰልቹን ኢለ ዝኣምን ኩሉ ግዜ ክርስትና ከዓ ጥዑም ስለ ዝኾነ ማለት እዩ መልእኽቱ ናይ ፍቕሪ ስለ ዝኾነ መልእኽቱ ናይ ድሕነትን ተስፋን ምፅንናዕን ስለ ዝኾነ ክርስትና ደጋጊምካ ሰሚዕካዮ ወይ ነቲ ቅዱስ ፅሑፍ እውን ደጋጊምካ ኣንቢብካዮ ዘይመኖ ምዃኑ ብዙሓት ልሂቃን ኣቦታትና ከይተረፉ ዝምስክርዎ ሓቂ እዩ ንሕና ድማ እቶም ደቆም ድሮ እንዳስተመቐርናዮ ንመፅእ ስለ ዘለና ነቲ ክርስትና ጣዕሙን ዕብየቱን ዕምቆቱን ክንዲምንታይ ዓብይ ጥልቂ ከም ዝኾነ በዚ ጋጣሚ እዚ ክገለፅ ደሊ ንኩሉና ብኦርቶዶክስ ቤተክርስትያን ናሃሉ ኣብ ካቶሊክ ቤተክርስትያን ናሃሉ ንሕና ከም ኣፖስቶሊክ ቤተክርስትያን ወይ ድማ ሃዋርያዊ እምነት ኢልና ስለ ንፅውዖ ኩላትና ኣብቲ ሃዋርያዊ እምነትን ኣብቲ ስሩን መሰረትን ኢየሱስ ክርስቶስ ምህላውና ልዕሊ ኩሉ ክሕጉሰና ይግባእ እዩ ምክንያቱ እቲ መድሓኒ ኢየሱስ ክርስቶስ እዩ እቲ ኣነ ሕጂ እውን ዝሕተቶ ዘለኹ ንሱ ብዛዕባ እቲ መድሓኒናን ርእሲ ናይታ ቤተክርስትያን ዝኾነን ናትና ፅድቅን ቅድስናን ድሕነትን ተስፋን ዝኾነ እዩ ኢየሱስ ክርስቶስ ስለዚ ክርስትና ንባዕሉ እቲ ኮር ዝኾነ ፋውንደር ናይ ክርስትና ጎይታናን መድሓኒናን ኢየሱስ ክርስቶስ እዩ ዝቀዲሙ ዝተባሃለ ድማ ጎይታናን መድሓኒናን ኢየሱስ ክርስቶስ ነተን ናይ ኦሪት ፅሑፋት ትንቢታት ዝነበራ ንምፍፃም ኣብቲ ዳሕረዋይ ዘመን ከም ዝብሎ እቲ ምልኣትን ግዜን ምስ ኣኸለ ገላትያ ገሊፅዎ ዘሎ ሃዋርያ ቅዱስ ጳውሎስ እቲ ግዜኡ ምስ ኣኸለ ምዕራፍ 4 ኢየሱስ ክርስቶስ ካብ ሰበይቲ ተወልደ ይብሎ ስለዚ ጎይታናን መድሓኒናን ኢየሱስ ክርስቶስ ካብ ኣዴና ካብ ቅድስቲ ድንግል ማርያም ኣብ ቤተልሔም ኣብ መብልዕ ማድ ወይ ድማ ኣብ ከተማ ዳዊት ከም ዝተወለደ ንሪኦ እቲ ኣብ ከተማ ዳዊት ዝተወለደ ኢየሱስ ክርስቶስ ድማ ፍጹም ሰብን ፍጹም ኣምላኽን ከም ዝኾነ መምፅኡ ድማ መለኮታዊ ምድሓን ህዝቢ ኣምላኽ እቲ መሲሕ ቅቡእ ተባሂሉ ዝንገረሉ ዝነበረ ማታያ መሲሕ ወይ ብቋንቋ ግሪክ ክርስቶስ ተባሂሉ ዘሎ ንሱ እቲ ቅቡእ እቲ መድሓኒ ድማ ኢየሱስ ክርስቶስ ከም ዝኾነ ንህዝቢ ንምድሓን ኣብ ቀራንዮ ኣብ መስቀል ከም ዝተሰቐለ ንመቃብር ወሪዱ ኣብ ሳልሳይ መዓልቲ መቃብር ክፈትለይ ከይበለ ድማ ብገዛእ ሓይሉ ብገዛእ ስልጣኑ ኢየሱስ ክርስቶስ ካብ መቃብር ከም ዝተንስአ ንሪኦ ስለዚ ክርስትና መቃብር ፈንጢሱ ብዝወፀ ኢየሱስ ክርስቶስ ኣብ ሂወት ዘለዎ እምነት እሙንቶ ከም ዘለና እዚ ኣብ ብዙሕ ዓይነት እምነታት ኣሎ ኣብዛ ዓለም እዚኣ ኣባና ግን ኣብ ክርስትና ፍሉይ ኣጋጣሚ ፍሉይ ህያብ ዝረኸብናዮ እቲ ንኣምኖ ኣምላኽ ስጋና ለቢሱ ንመቃብር ስዒሩ ክወፅእ ከሎ ክርስቲያን ተስፋ ኣይቆርፅን እዩ ክርስቲያን ተስፋ ኣለዎ ክበሃል ከሎ እኮ ኣብቲ ተስፋ ዘለዎ እምነት ምስራትና ዘርኢ በዚ ቅዱስ ጳውሎስ ደጋጊሙ እውን እንተ ብሂወት እንተ ብሞት ብኩል ኢሉ ኣብ ኢየሱስ ክርስቶስ እምነቱ ትውክልቱ ዝገልፅ ነበረ ስለዚ እቶም ክርስቲያናት ተስፋና ብኢየሱስ ክርስቶስ እዩ እምነትና ኣብ ኢየሱስ ክርስቶስ እዩ ንሱ ድማ ኣብቲ ዝተዓወተን ኣብቲ ዝሰዓረ ኢየሱስ ክርስቶስ እዩ ስለዚ ደቂ መዛሙርት እንዳረኣይዎ ንሰማያት ዓረገ ከም ዝተባሃለ ኣብ 50 መዓልቲ ድማ መንፈስ ቅዱስ ለኣኸሎም ሰደደሎም ተባሂሉ ኣብ ግብረ ሃዋርያት ምዕራፍ 2 ተጻሒፉ ዘሎ እዛ ሎሚ ሃዋርያዊት ቤተክርስትያን ኢልና ንዘራረበላ ዘለና ልደት ናይዛ ቤተክርስትያን እዚኣ ድማ ኣብ ግብረ ሃዋርያት ምዕራፍ 2 ንሪኦ ማለት እዩ መንፈስ ቅዱስ መፅኡ መልኣቲ ዘለዎ መፅኡ እቲ ብዩኤል ምዕራፍ 2 ዝነበረ ትንቢት ተፈፂሙ
እቲ ሓለቓ ናይ ሃዋርያት ቅዱስ ጴጥሮስ ድማ ተሲኡ ምስ ሰበኸ በዛ መዓልቲ እዚኣ 3000 ነፍሳት ዝኣኽላ ናብ ክርስትና ከም ዝተወሰኻ እሞ ስለዚ እዛ መዓልቲ እዚኣ ባዕለ መንፈስ ቅዱስ ባዕለ ጰራቅሊጦስ መጻናንዒ ኢልና ንዝክሮ ኣብ ቤተ ክርስቲያን እነብዕሎ ልደት ናይ ቤተ ክርስቲያን እዩ። ስለዚ ቤተ ክርስቲያን ዝተወለደትሉን ዝተሃነፀትሉን መዓልቲ ኣብዚ ጋጣሚ ዝንርኢ ምዕራፍ 2 ዘሎ እዩ። ምዕራፍ 2 ግብረ ሃዋርያት ፍቕዲ 47 እንተመፂና ግን እታ ናቶም ዝነበረት ህይወት ኣብዚኣ ክትብገስ ከላ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ይብል። ስለዚ እዚ ኣመር እዚ ቤተ ክርስቲያን ክትከስሮ ዘይብላ ካብዚ ኣመር እዚ ክትወፅእ ዘይብላ ቶም ክርስቲያናት ኣብዘን 4 ነጥቢ እዚአን እውን መሰረት ከም ዘለና ከነኣምን ክንክእል ኣሎና ነዚአን ንምፍፃም ድማ መለኮታዊ ግዴታ ከም ዘለና ንሪኦ ማለት እዩ። መጀመርታት ትምህርቲ ናይ ሰባት ኣስተምህሮ ኣይኮነን፣ ናይ ሰባት ድሌትን ሓሳባትን ኣይኮነን። እንታይ ደኣ ኣምህሮ ሃዋርያት ይልዎ ዘሎ ሃዋርያዊት ቤተ ክርስቲያን ክንብል ከሎና ኣምህሮ ሃዋርያት ዝጸንዐት ቤተ ክርስቲያን ምዃና ከርኢ ከሎ ካልኣይ ድማ ሕብረት ክህልዋ ክእል ኣለዎ። ሕብረት ክትሕልዎ ክትክእል ኣለዋ። ኢየሱስ ክርስቶስ መንፈስ ቅዱስ ልዕሊ ዝኾነ ነገር ዝደልዮ ሕብረት ይደሊ እዩ። ስለዚ እታ ብምቑራስ እንጌራ ዝብላ ዘሎ ሳልሰይቲ ድማ እታ ሃዋርያዊት ቤተ ክርስቲያን ሓደ ምልክታ እንታይ እዩ? ስጋን ደምን ኢየሱስ ክርስቶስ ሕብስትን ወይንን ኣብ መንበረ ታቦታ ኣቐሚጣ ስጋን ደምን ናይ ኢየሱስ ክርስቶስ እቲ ሕብረት እቲ ጉባኤ ከም ዝምገብ ትገብሮ እያ። ምክንያቱ ንሕና ሓደ ኣካል ናይ ኢየሱስ ክርስቶስ ኢና ክንብል ከለና ሓደ ዝገብረና ዘሎ ኣብ ነፍሲ ወከፍ ኣብያተ ክርስቲያናት ኣብቲ ህንፃ ተዓፂናዮ ዘለና ነንበይንና ማለት ኣይኮነን። እንታይ ደኣ ኣብ ዓድና ተሃሉ ኣብ ለንደን ተሃሉ ኣብ ማንቸስተር ተሃሉ ኣብ ዝሃለወ ተሃልያ ቤተ ክርስቲያን ሕብስትን ወይንን ናይ ኢየሱስ ክርስቶስ ኣብቲ ናታ ኣልተር ኣቐሚጣ ክትፅሊ ከላ መንፈስ ቅዱስ ንሕና ክንርድኦ ብዘይንኽእል ካብ ናትና ኣእምሮ ቁጥጥር ወፃኢ ነቲ ሕብስቲ ናብ ስጋ ኢየሱስ ክርስቶስ ነቲ ወይኒ ድማ ናብ ደም ኢየሱስ ክርስቶስ ስለ ዝቕይሮ ካብዚ ፅዋዕ እዚ ብምክፋልና ካብ ሕብስቲ ናይ ኢየሱስ ክርስቶስ ስግኡ ብምክፋልና ድማ ሓደ ኣካል ናይ ኢየሱስ ክርስቶስ ከም ንኸውን እቲ ቅዱስ ቃሉ ነጊርና ኣሎ። ሐዋርያ ጳውሎስ ናብ ቆሮንቶስ 10 ነጥቢ ዘሎ ምዕራፍ ክዛረብ ከሎ ካብቲ መንፈሳዊ መግቢ ካብቲ ሓደ ዝኾነ መንፈሳዊ መግቢ በሊዕኹም ካብቲ ሓንቲ ዝኾነ መንፈሳዊ ጽዋዕ ድማ ሰቲኹም ኢኹም ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እሞ ንሱ ድማ ኢየሱስ ክርስቶስ ነበረ ይብል። ስለዚ ነታ ቤተ ክርስቲያን ሓድነታ ዝሕልወላ ፍጹም ዝገብራ ድማ ስጋን ደምን ናይ ኢየሱስ ክርስቶስ እቲ ጽዋዕ ናይ ኢየሱስ ክርስቶስ እቲ ኣብ ቀራንዮ ዝተኸፈለ ዝተቆረሰ ስጋ ናይ ኢየሱስ ክርስቶስ ነታ ብገዛእ ደሙ ዘጥርያ ዝበሎ ግብረ ሃዋርያት ምዕራፍ 20 ፍቕዲ 28 ክርስትና ኣብዚ ማእኸል እዚ ኣብዚ ሰረት ዝገበረ እዩ። ተራብዒቲ ድማ ብጸሎት እዩ ዝብሎም ኣብዘን 4 እዚአን ሕብረት ገይሮም ከም ዝተበገሱ ኢና ንርኢ። ስለዚ ቤተ ክርስቲያን ሕብረት ኣለዋ። we are one body in Christ ክብል ከሎ ሐዋርያ ጳውሎስ እኮ እቲ ሕብረትና ኣብ ኢየሱስ ክርስቶስ እዩ ኢሉ ዘረዳእና ዘሎ። ኣብ ሰባት ኣይኮነን እቲ ሕብረት፣ ኣብ ሰባት ኣይኮነን እቲ ትውክልቲ ንፅጉዖ ኣብቲ እምባ ኣብቲ ከውሒ ዝኾነ ኢየሱስ ክርስቶስ ግን ነታ ብገዛእ ደሙ ዘጥረያ ክርስትና ኣብዚ ሰሪትዋ ከም ዝኸደ ይሕቢርዋ ከም ዝኸደ ኢና ንሪኦ። በዚ ነዚ ንዘራርቦ ዘለና ዝያዳ ምናልባት እግዚኣብሔር ፈቒድዎ ኣብ ካልኣይ ክፋል ክንራኸብ እንተኮይና ነታ ግብረ ሃዋርያት 28 ምዕራፍ ሒዛላ ኩላ እንተንበብናያ ብዛዕባ ክርስትና ፅቡቅ ገይሩ ክርዳእና ይኽእል እዩ ኢለ ይሓስብ። መሰረትና ኣብኡ ስለ ዘላ ማለት እዩ። ድሓር ኣብ ግብረ ሃዋርያት ምዕራፍ ኣብ መንጎ ግን ዕድል ክበካ ምክንያቱ ኣነ ተጀሚረ ስቕ ኢለ መታን ከይከይድ ኣብ መንጎ ዝውሰኽ ዲ ሕቶ ዲ ናባኻ ከገድፈ እንድሕር ስቕ ኢልካ ኣለካ ስቕ ኢለ ቀፅል ዲያቆን በረኸት ኦፍ ኮርስ ኩሉ መድረክ ብምሉ ናባኻ እዩ ሕጂ ኣራይ ኣብ ግብረ ሃዋርያት ምዕራፍ 6 ምዕራፍ 7 እንተሰጊርና ድማ ወላ ስጋ ምዕራፍ 8 እውን ንሎሚ ትንክፍ እንተበልናዮ 6-7 ዘሎ ናይ እስጢፋኖስ እቲ ቀዳማይ ሰማዕቲ ዝኾነ ቅዱስ እስጢፋኖስ ከመይ ዝበለ መንፈስ ቅዱስ ተመሊኡ ይምህርን የስተምህርን ከም ዝነበረ ነገር ግን እቶም ሊቃውንትን መምሃራንን ዝበሃሉ ፈሪሳውያን
اتي زمهرو زنبره استيفانوس كتصاورو ስለዘይከኣሉ ንስቲፋኖስ ብዳርባ እምኒ ክቅተል ከም ዝገበርዎ ሰማያት ተከፊቱ ከም ዝረኣየ ኢየሱስ ክርስቶስ ድማ ኣብ የማን ኣምላኽ ተቐሚጠ ረኣኹ ስጋም ምባል ዝበፅሐ ከምቲ ኢየሱስ ክርስቶስ ዝጸለዮ ጸሎት እውን ጸልዩ ኣቦ ዝገብርዎ ዘለዉ ኣይፈልጡን እሞ የቕረበለሎም ስጋም ምባል ዝረኣናሉ እዛ ኩነታት እዚኣ ዝህሞት እዚኣ ምስ በፅሐት ግን ክርስትና ድሕር ሰማዕትነት ናይ ቅዱስ እስጢፋኖስ እታ ኣብ ኢየሩሳሌም ዝነበረት ክርስትና ክትባታተን ጀሚራ ካብዚ ምክንያት ኮይኑ በቲ ሓደ ቅዱስ እስጢፋኖስ ሰማዕትነት ክቅበል ከሎ በቲ ካልኣይ ድማ እቲ ናይ ክርስትና ዕድል ዝረኸቦ ድማ እንታይ እዩ ካብ ኢየሩሳሌም ወፂኡ ክርስትና ናይ ምስፍሕፋሕ ዕድል ድማ ተኸፊቱሉ ካልኣይ ማለት እዩ ኣብ ማቴዎስ 28 ዘሎ ካብ 19 ጀሚሩ ንደቂ መዛሙርቱ بسم أبن ولدن منفس قدسن ناطمقو دك مزامرتو كجبروا كم زلوا مزتوهابهم حضرات Great Commission نقوله نمبلا علم 10 خلته حواريات ماتيا تكيهم كميلهم ناب علم كزرقحو كم زخالو نري ግብረ ሐዋርያት ምዕራፍ 8 ዘሎ ድማ ሓደ ስሉብ ኢትዮጵያዊ ዝብሎ እቲ ዲያቆን ፊሊጶስ ዘጠመቆ ንሱውን ካበናይ ከባቢ ከም ዝመፀ ርግጠኛ ኮይና እዚ ክብል ተዘይከኣልኩ ናይ ታሪክ ጸሓፍትን በቲ መጽሓፍ ቅዱስን መሰረት ጌርና ግን ፕሮባብሊ ምናልባት ካብ ከባቢና እውን ክኸውን ይኽእል ደብ ሰጊሩ ስጋብ ኣፍሪቃ ንምብጻሕ እቲ ክርስትናውን ኣብዚ ኣፍ ደገ ርኢናሉ ትምብትታን ዘምጽኦ ድሕር ናይ ሰማዕትነት እስጢፋኖስ ንክርስትና ከዕንብብ ዕድል ከም ዝሃቦ ከምዚ ቢሉ ናብ አንጾኪያ እንተሰገርና ኣብ አንጾኪያ ዘጋጠመ ኩነታት ነይሩ እቶም ኣብ አንጾኪያ ዝነበሩ አይሁድ ይኹኑን እቶም ካብ ወገን አሕዛብ ዝመጹሞ ክርስትና ድማ ዝተቀበሉን ኣብዚ ክርስትና ከስፋሕፍሕ ተራእዩን ጀሚሩን ይኹን ኣብዚ ሰለስተ ዓበይቲ ጸገማት ነይርዎ ሓደ ናይ አይሁድ ጸገም ነይሩ ሰለስተ ግሩፕ ስለዝኾኑ አይሁዳዊ እምነት ዘለዎም ማለት እዩ ንክርስትና ዘይተቀበሉ እዮም እቲ ካልኣይ ድማ አይሁዳውያን ኮይኖም ናብ ክርስትና ዝኣተው እዮም ነይሮም እቶም ሳልሳይ ድማ ካብ አሕዛብ ኮይኖም ናብ ክርስትና ዝኣተው እዮም ኣብዚ ዘይምርዳእ ስለ ዘጋጠመ እቶም አይሁድ ካብ እምነት ኣቦታትና ወፃኢ የለን ዝብል መርገፅን መትከልን ስለ ዝነበሮም እቶም ካብ አይሁድ ናብ ክርስትና ዝቀየሩ ከዓ እቲ ናይ ኣቦታቶም ዝነበረ ሕግን ናይ ሕጊ ኦሪትን እቲ ዝነበረ ናቶም ልማዳትን ከይገድፍዎ ስለ ዘይከኣሉ ምስቶም ካብ ወገን አሕዛብ ናብ ክርስትና ዝመፁ ንሳቶም ዝኾነ ልማድ ዝኣስሮምን ዝሕዞምን ኣይነበረን በቃ ህይወት እንተደሊኹም እቲ መድሓኒ ኢየሱስ ክርስቶስ ተባሂሉ ተሰቢኹሎም ንሱ ድማ ካብ ዴና ካብ ቅድስት ድንግል ማርያም ዝተወልደ ንዕኡ ዝኣመነ እንተተጠሚቑ ናብቲ ኢየሱስ ክርስቶስ ዝገበረ ድሕነት ከኣቱ ምዃኑ ሐዋርያት ክሰብክዎምን ክእምንዎምን ካብቲ ዝነበሮም ናይ አሕዛብ እምነት ወፂኦም ድማ ነቲ ቅዱስ ዝኾነ እምነት ክርስትና ክሕዝዎ ስለ ዝጀመሩ ንሳቶም ብንጹህ ነቲ ክርስትና ክቅበልዎ ከለዉ እቶም ካብ አሕዛብ ካብ ይቅሬታ ካብ አይሁድ ዝመፁ ወገን ናብ ክርስትና ዝቀየሩ ግን እቲ ዝጸንሐ ሕጊ ሙሴ ይኹን ከምኡ ድማ ናይ ኦሪት ዝነበረ ልማዳቶምን ኣብዚ ኮንፍሊክት እናተፈጠረ ኣዝዩ የሸግሮም ከም ዝነበረ ሐዋርያ ቅዱስ ጳውሎስ ነዚ ጉዳይ እዚ ንምዕራይ እቲ ናይ አሕዛብ መምህር ተባሂሉ ዘሎ ኣብ ግብረ ሐዋርያት ብዙሕ ፃዕሪ ከም ዝገበረ ብዙሕ ድኻም ከም ዝገበረ ኣብዚ እዋን እዚ ንሪኦ ኣለና ስለዚ ኣብ ክርስትና ኣብ ገለ እዋን ነቲ ፅሩይ ዝኾነ መልእኽቲ ናይ ክርስትና ንመሓዝን እዚ ምሳና ዘዕበየና ኣጋጣሚታት ልማዳትን ኣብ ገለ እዋን እንኮ እታ ቤተ ክርስቲያን ባዕላ ትምህሮን ዘይትምህሮን ፈሊና እንተዘይፈሊጥናዮ እቲ ልማዳት ነቲ ክርስትና ኣብዚ ሕጂ እዋን ዘሸገሮ ዘሎ ኣብታ ቀዳመይቲ ቤተ ክርስቲያን እውን እዚ ኣዝዩ ኣፀጋምን ከቢድን ዝነበረሉ እዋን ንሕና ንበልፅ ንሕና ኢና ቀዳሞት ምሩፃት ህዝቢ ኣምላኽ ንሕና ኢና ሕጊ ንፈልጥ ንሕና ኢና ስርዓት ዝነበረና ንሕና ኢና መገዲ ዝነበረና ንሕና ኢና ንኩሉ ከም ቅዱሳን ዝብል ኣረኣያ ዝነበሮም ስለ ዝነበሩ ነቶም ናብ ክርስትና ዝኣቱ ዝነበሩ የሸግርዎም ስለ ዝነበሩ ኣብ ገላትያ ምዕራፍ 3
حواري قدس باولوس probably كاب 28 አካባቢ አቢሉ ከፈወደ ይፈልዩ አብ ኢየሱስ ክርስቶስ ባሪያ የለ ጨዋ የለ አይሁዳዊ የለ ሮማዊ የለ ግሪካዊ የለ ሎታይዳ እምነት ክርስትና ማለት ኢየሱስ ክርስቶስ በምእማን ዝርከብ ጸጋን ድሕነትን በረከትን እዩ ስለዚህ ንክርስቶስ ዘአመነ ድማ ዘሪ አየገድስ ለዋውዲ አይሁዳውዲ ካብይ ክህነት ካብ ለዋውያን ዝነበረ ኣብዚ ዳሕረዋይ መንፈሳዊ ክህነት ግን ካብቶም ብስሙ አሚኖም ናብ ድሕነት ዝመፁ መሰል ውልድነት ድማ ዝረከቡ ከከምቲ ዝተዋሃቦ መስፈርን ጸጋን ንኸገልግሉ ኩሉ ብኢየሱስ ክርስቶስ ዝተረከበ ሓርነት ይነግረና ፍቅዲ 5 ምስ መጸገላትያውን ኣነ ብኢየሱስ ክርስቶስ ውፁእ ሓራይ ዝብል ዘሎ ክርስቲያናት ካብ ሓጢያት ኢና ክንሃድም ዘለና እምበር ሓርነትን ብናጽነትን ግን ሙሉእ ሓርነትን ሙሉእ ናጽነትን ዘለዎ ገይሩ ሐዋርያ ጳውሎስ ይሰብኮም ዝነበረ ፍጥረትና እውን ተሪእና ካብ መጀመርታ እግዚአብሔር ነፃ ሰባት ብዘይ ምጽዓን ብኣእምሮና ሓሲብና ባዕልና ክንመጾ ክንፈልጦ ከም እንስሳታት ዘይኮነ ብከምዚ ዓይነት ብናጽነት ዝፈጠረና ምዃኑ ክርስትና ድማ ኣብ ናጽነትን ኣብ ሕውነትን ኣብ ፍቅርን ዝተመስረተ ምዃኑ ሐዋርያ ቅዱስ ጳውሎስ ኣብዚ እዋን እዚ ብብዙሕ ከረድኦም ይጎይ ነይሩ እዩ ይጽሕር ነይሩ እዩ ስለዚ ኣብ አንጾኪያ ከምዚ ኢሎም ከለዉ ቶም ብወገን ኣብ ክርስትና ዘይነበሩ ንመጀመርታ ግዜ ኣብ ግብረ ሐዋርያት ምዕራፍ 11 ዘላ ክርስቲያናት ኢሎም ዝጸውዕሎም እዋናትን ግዜ ነርኢ እዚኣቶም ክርስቲያናት የሚለም ጸውዖም ንመን ነቶም ደቀ መዝሙር ናይ ኢየሱስ ክርስቶስ ክርስቲያን ማለት ድማ ሰዓቢ ክርስቶስ ማለት እዩ ሰዓቢ ክርስቶስ ማለት እዩ ስለዚ ቅድሚኡ መሰረቱ ናይ አይሁዳዊ እምነት ስለ ዝነበረ ምስቲ አይሁዳዊ እምነት ለጊቢ ዝኸይድ ዝነሩ ታመጸውዒቶም ኣብ አንሪኦም ዝነበርና ከዓ እታ መገዲ ትበልያ በዛ መገዲ እዚኣ ዝኸዱ በዛ መገዲ እዚኣ ዘወይ ተባሂላ ትፍለጥ ነራ ቅድሚ ኣብ አንጾኪያ ምዕራፍ 11 ግብረ ሐዋርያት ክርስቲያናት ምባሎም ዘወይ ታመገዲ አይነት መገዲ እታ ዮሐንስ ዘላ 14:6 ኢየሱስ ክርስቶስ መገድን حقن ህይወትን አነ ዝበላ በዛ መገዲ እዚኣ ዝኸዱ ንሐዋርያ ጳውሎስ ኳ ግብረ ሐዋርያት ምዕራፍ 9 ተዛረብ ከሎ ንሱ ዘስታድዶም ዝነበሩ በየን በዛ መንገዲ እዚኣ ዝኸዱ በየነቲ በታትኽ ዝበለት መገዲ ኢየሱስ ክርስቶስ ፋውንደር ኮይኑ ዝመስረታ ድሓር ድማ ንክርስትና ዋጋ ከፊሉ ከስፋሕፍሕ ዝገበሩ ከዓ ውዕለቱ ዘይጠፍእን ዘይርስዓን ሐዋርያ ቅዱስ ጳውሎስ ማለት ስለዚ ሊቃውንቲ ናይ መጽሐፍ ቅዱስ ቴዎሎጂያን ንክርስትና ኢየሱስ ክርስቶስ ኮር ፋውንደር ኮይኑ ክምስርቶ ከሎ ኣብ ምዕባይን ኣብ ምዝግሐን ኣብ ምስፋሕን ድማ ሐዋርያ ቅዱስ ጳውሎስ ዓቢ ግደ ተጻዊት ኢሎ ቤተክርስቲያን እውን ብርሃና ለቤተክርስቲያን ኢላቶላ ስለዚ ብርሃን ወንጌል ንምውላዕ ዓቢ ኣስተዋጽኦ ገይሩ ስለዚ ትምክፍፋል ኣብ አንጾኪያ ዝነበረ ስጋብ ሕጂ እውን ኣብ ዘለና ክርስቲያናት ክንሪኦ ከለና ድኻምና ብዙሕ ግዜ እቲ ወንጌል ጽቡቕ እንዳተሰበከ ከሎ እቲ ወንጌል ናይ ምፍልላይ ደይኮነ ናይ ድሕነት ወንጌል እንዳኾነ ከሎ ናይ ጸጋ ወንጌል እንዳኾነ ከሎ ናይ ድሕነት ወንጌል ናይ ኣእምሮን መንፈስን ናይ ምትሳእ ናይ ምብራህ ወንጌል ክንሱ ሰይጣን ኩሉ ግዜ ፈተነታት ምእታው ኣይገድፍን ነይሩ ኣብ ግብረ ሐዋርያት ሎም ግብረ ሐዋርያት ራእኻ ሒዝካ መጽሓፍ ኣይተብሉ ነበር እስቲ መሰረተና እቲ ኣብ ሓድሽ ኪዳን ሓንቲ ያዘላትና ናይ ታሪክ መጽሓፍ ኣብ ብሉይ ኪዳን ብዙሕ ናይ ታሪክ መጽሓፍቲ ኣሎ ከም በዓል መጽሓፍ ሳሙኤል ዝኣመሰል ኣሎ መጽሓፍ ነገስ ኣሎ ብዙሕ ኣሎ ዘፍጥረት ንባዕሉ ኳን የአብርሃም ታሪክ ኣሎ ብዙሕ ታሪኻት ዝሓዘ ቁም ስቶሪ ደጋጊንካ ብካዝ ዘይጽገብ ታሪኻት ኣሎ ኦልድ ቴስታመንት ኣብ ሓድሽ ኪዳን ግን እታ ናይ ታሪክ መጽሓፍ ወይ ሲንክሳር ተልና ሓንቲ ዘላ ግብረ ሐዋርያት ጥራያ እቶም ሊቃውንቲ ካንታ የሚሎም ማንዓ ግብረ ሐዋርያት ካልእ ኩለን ተጻሒፈን ተዓጽየን ግብረ ሐዋርያት ግን ተኸፊታ ዝተገደፈት መጽሓፍ ያለው ማለት ምክንያቱ መንፈስ ቅዱስ ይምጽኦም ኮይኑ ዝሰርሕ ነይሩ ድሒሮም ዝመጹ አቦታትና ስጋብ ሕጁ ኳዳ በቦታትና ደዴታትና መንፈስ ቅዱስ ያዓይ ይሰርሕ የስልጥ ስለዘሎ ተቃሉ በቃ ናይ ታሪክ አቦታት ዘአትዋ ቅዱሳን አቦታትና ደዴታትን ዘአትዋ መጽሓፍ ያዝኩል ከሎ ግን ኣብቲ ግብረ ሐዋርያት ሪከርድ ንገብሮ ንውስኸሉ ማለት ኣይኮነን ግን መንፈስ ቅዱስ ካብኡ ጀሚሩ ስጋብ ሕጂ ያዓይ ከም ዘሎ ንምርኣይታ ግብረ ሐዋርያት
ግብሪ መንፈስ ቅዱስ ማለት ያ መንፈስ ቅዱስ በሐዋርያት ዝዓየን ዝሰርሑ ስለዚ መንፈስ ቅዱስ ድማ ስርሑ አቋሪጡ ስለዘይፈልጥ ስጋብ ሕጂ ይሰርሓሎ ስጋብ ሕጂ ይዓይሎ ማለት እዩ ምስመን ምስ ቤተ ክርስቲያን ኮይኑ ይሰርሕን ይዓይን ኣሎ ስለዚ እቲ ንዓኣ ዝፀሓፋ ብባህሊ ቤተ ክርስቲያን ንግብሪ ሐዋርያት ዝፀሓፋ ብታሪክ ቤተ ክርስቲያን ወይ ብባህሊ ቤተ ክርስቲያን ተን ሐዋርያው ዝኾነ አብያተ ክርስቲያናት ሉቃስ ከም ዝፀሓፋ ሙንተለወን ማለት እዩ ስጋብ እቲ ኣብ 451 ዝተፈጠረ ኣብ ካልእ እዋናት ንሪኦ እዚ ንዕልሎ ዘለና ታሪክ ክርስትና ናይ ኦርቶዶክስን ናይ ካቶሊክን ዝበሃል ዋላ ሓንቲ የብሉን ክርስትና ሓንቲያ ሓንትን እያ ማለት እዩ ዘፈላለየ የብላን ማለት እዩ ስለዚ ብዛዕባ ሓንቲ ክርስትና ብዛዕባ ኢየሱስ ክርስቶስ ተሃበና ታብደሙ ዘጥረያ ኣቦታትና ዝሓለፈ ግብሪ ናይ መንፈስ ቅዱስ ናይታ ቤተ ክርስቲያን ነዘንቶ ዘለና እዚ ዛንታ እዚ ናይ ሓንቲ ቤተ ክርስቲያንና ንዕልል ዘለና ማለት እዩ ስለዚ እቲ ወንጌላዊ ሉቃስ ጽሒፍዋ ዝበሃል ዘሎ ታሪክ ናይ ግብሪ ሐዋርያት ምዝ ናይ ሎሚ ዘለና ድኻማትን ጽቡቕናትናን ምፍልለያትናን ንዕኡ እንዳእተና እንዳመርመርና እንተርኢናዮ እቲ ግብሪ ሐዋርያት ወይ ድማ እቲ ታሪክ ናይታ ቤተ ክርስቲያን ንዓና ዓብ መምህር እዩ ኣብዚ ናይ አንጾኪያ ምፍልላይ ርኢና ኢና እዚ ምፍልላይ እዚ ድማ ኣብቶም ክርስቲያናት ኮንቨርት ዝኾኑ ጥራይ ኣይኮነን ነይሩ እቲ ፀገም ኣብቶም ሐዋርያትን ንባዕሉ ምስ ሐዋርያ ጳውሎስ ቅድናቱ በይኑ ይኸይድ ስለዝነበረ ምስቶም ዓበይቲ ሐዋርያት ከይተረፈ ንስሓብ ነይርዎ እዩ ቅዱስ ጴጥሮስ እኳ ንሐዋርያ ጳውሎስ ክገልጾ ከሎ ኣብቲ መልእኽትታቱ ንምርዳእ ዘሸግር ብዙሕ ነገራት ኣለዎ ኢልዎ ብዙሕ ካራክተር ነይሮም እዮም ስለዚ ምክርኻር ሓሳብ ምፍልላይ ነውሪ ይኮነን ሓጢያት ኣይኮነን ናይ ሓሳብ ፍልልይ እንድሕር ተራእዩ ወይ ናይ ስርዓት ሓንቲ ፍልልይ እንተተራእዩ ናትና ብዙሕ ግዜ ተጸገማትና ወይ ናይ ሃይማኖት ፍልልይ ጌርና ንወስቶ ወይ ገለ ጌርና ንወስቶ እዛ ምስ ጫማኻ ምእታውን ዘይምእታውን ቤተ ክርስቲያን እንኳ ምስ ሃይማኖት ቆፂሩ ሰብ ሙሉ መዓልቲ ኣብ ኮለል ክእትወና ዝኽእል እውን ኣይሰኣንን ይኸውን ስለዚ እንታይ እዩ ንሳቶም እዚ ነይርዎም ገና መንፈስ ቅዱስ ይመርሖም ስለ ዝነበረ ዋላ እኳ ተዘይተራዳዱ ዋላ እኳ ሐዋርያ ጳውሎስ ዝበፅሖ ፍልጠትን ርድኢትን እንተ ዘይበፅሕዎ እቶም ሐዋርያት ንባዕሎም እቶም ኢየሱስ ክርስቶስ ልዕሊ 3 ዓመት ምስኡ ዝኸዱ ማለት እዩ ስለዚ ሐዋርያ ቅዱስ ጳውሎስ ብናይ ቅዲ ናይ ሰብ ኣይመፀን ከምቲ በዓሉ ዝበሎ ጎይታና ኢየሱስ ክርስቶስ ድማ መስኪሩሉ ኣብ ግብሪ ሐዋርያት ምዕራፍ 9 ዘሎ ንሱ ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ኣብ ቅድሚ ኣህዛብን ደመይ ክፀውር ዘለዎ ሕሩይ ኣቕሓ እዩ ስለዚ ንቤተ ክርስቲያን ዝደኸመላ እዩ ثلاثه عبيتي ميشن كجبر زخاله اي بحق خا برهان بيت كريستيان حواري قدوس باولوس 14 ملأختي نخصحفون زبقع ازيو حري زخونه حري اقحا زخونه حوارينا نزارب زلنا ስለዚህ ተምሱ ዝነበሩ እኳ ንዑ ቋጣጽር ወይ ካሉ እቲ ዝብሎ ዝነበረ ክርዶሙን ኣይከኣለን ኣብ መልእኽቲ ገላትያ ዘሎ ይኹን ኣብ መልእኽቲ ሮሜ ዘሎ ይኹን የሸግሮም ከም ዝነበረ ቅዱስ ጴጥሮስ ጽሒፍልና ኣሎ ኣብ ግብረ ሐዋርያት ዝነበሮም ክርክሩን ጽሒፍልና ኣሎ ነገር ግን ከመገሮም ነቲ ዘይሰማምዕ እምነት በከፋላለ ይኸለው ጸሎትን የማናይ ኢድ በመዋሃብ ምስ ባርናባስ ከፋላለ ከሎ ነሪ የማናይ ኢድ ይዋሃብ ነይሮም ስለዚ መንፈስ ቅዱስ ድማ ንኸዓይ ንኸሰርሕ ባኣቶም ዕድል ህብዎ ስለ ዝነበረ ነቲ ዘይምርድኦም ነቲ ኣብ መንጎም ዘሎ ናይ ፍልጠት ፍልልይ ዝመስልን መንፈስ ቅዱስ ይድግፎም ስለ ዝነበረ ስጋብ መጨረሻ ህይወቶም ታቤተ ክርስቲያን ከይተማቃቀለት ሓንቲ ኮይና ኸይዳ ኣብዚ ናይ ሉቃስ ንርሕት ናይ መንፈስ ቅዱስን ጥበብ ናይ ሉቃስን ድማ በቶም ናይ መጽሓፍ ቅዱስ ምሁራን ቴዎሎጂያን ዝብልዎ ምናልባት ንዓናውን ክጠቅመና ስለ ዝኽእል ካፕቴናቶም መንጽር ገይረ ክሪኦ ይደሊ ሉቃስ እንታይ ገይሩ ጽሒፉ ትግብረ ሐዋርያት ተሪእናዮ ኣብ መንጎ ቅዱስ ጴጥሮስን ኣብ መንጎ ቅዱስ ጳውሎስን በቲ ዝነበረ ናይ ቴዎሎጂካሊ ርድኢት ጸገም ፍጠር ነይሩ ቅዱስ ጴጥሮስ ናይቶም ኣይሁድ መራሒ ክኸውን ከሎ ሐዋርያ ቅዱስ ጳውሎስ ድማ ናይቶም ኣህዛብ ወገን መምህር ኮይኑ ስለ ዝነበረ ኣብዚ ፍልሊ ከይፍጠር መንፈስ ቅዱስ ሓጊዝዎም ወንጌላዊ ሉቃስ ድማ ነታ ግብረ ሐዋርያት ከመይ ገይሩ ከም ዝነደቃ ከነስተንትነላ ንኽእል ኢና እንታይ ገይርዎም ገሊኦም ናይ ጴጥሮስ ገሊኦም ናይ ጳውሎስ የሎን ከይከዱ ከም ዝሕጂ ንገብሮ ዘለና ንክፍፋል ኣብ ከም ዝኸይወድቁ ምእንቲ ንኽልቲኦም ኣብታ ግብረ ሐዋርያት ብማዕረ ወሲድዎም ዘሎ ንኣብነት
ግብረ ሐዋርያት ካብ ምዕራፍ 3 ጀሚርና እንተሪኢናዮ ቅዱስ ጴጥሮስ አገልግሎት ናይ ምፍዋስ ጀሚሩ ሐዋርያ ጳውሎስ ዝመጻሉ ግብረ ሐዋርያት ካብ ምዕራፍ 9 ኣብ መንገዲ ደማስቆስ ዘሎ እዩ ስለዚ እንታይ ገይሩ ቅዱስ ጴጥሮስ ከም ዝተኣሰረ ነታ ቤተ ክርስቲያን ስጋ ማእሰርቲ ዋጋ ከም ዝከፈለላ ኣርኢና እዩ ሐዋርያ ጳውሎስ እውን ምእሳሩ ስጋ ነታ ቤተ ክርስቲያን ዋጋ ከም ዝከፈለላ ኣርኢና እዩ ምብልላጥ ከም ዘይብሎምን ንሓንቲ ቤተ ክርስቲያን ይጽዕሩ ከም ዘለው ኣብ ሓደ እምነት ከም ዘለው ንምርኣዩ ቅዱስ ጴጥሮስ ዝመተት ቆልዓ ኣተሲ ሐዋርያ ቅዱስ ጳውሎስ ድማ ሙሉእ ለይቲ ክኸይድ ደሊ ይምህር ነይሩ ኣብ ኤፌሶን ዘጋጠመ ሙሉእ ለይቲ እንዳማሃረ ከሎ እቲ ወዲ ግን ጸዲፍ ይብሎ ድሓር ወሪዱ ካብቲ ዝነበሮ ወሪዱ ጸልዩ ኣተሰኦ ይዝብል የዋዳድ ሮሚ ነይሩ እቲ ዝገብርዎ ዝነበሩ ቅዱስ ጴጥሮስ ብጸላሎቱ ገይሩ ፈዊሱ ኣብቲ ከዓ ሐዋርያ ጳውሎስ በቲ ጨርቂ ወይ ድማ በቲ ማዕረሚያ ገይሩ ፈወሰ እንዳበለ ናይ ሓደ እዚ ዘሎ ብልጫ እንዳበሉ እውን መቃቂሎም ንኸይከዱ ንኸይጎዛዝዩ ነታ ሓንቲ ዝኾነት ክርስትና መንፈስ ቅዱስ ንሉቃስ ጽቡቅ ገይሩ መሪሕዎም እዩ ንሳቶም እውን ነዚ ፍልልይ እዚ ንኸይኣቱ ኣብ ገለ እዋን ከም ዝሓገዞም ከም ሊቃን ናይ መጽሓፍ ቅዱስ ዝዛረቡ እዮም ከመይ ገይሩ ብጸላሎት ፈዊሱ ከመይ ገይሩ ብጨርቂ ማዕረሚያ ፈዊሱ እዚ እግዚአብሔር ድንቅ ምዃኑ ሰብ ክፈልጥ ኣለዎ ብፍላይቶም ኣብዚ ጽቡቅ ኣፍልጦ ዘይብልና ኣይንተሃወኽ እግዚአብሔር ብዝደልዩ ሓሊፉ ይዓይ ይሰርሕ ይፈውስ በትሪ ሙሴ ገይሩ ባሕሪ ኤርትራ ክጨድድ እውን ኣይከበዶን በትሪ ኮነን ዝጨድድ ዘሎ መለኮታዊ ዝኾነ ጸጋ ናይ እግዚአብሔር ግን እንተ በቲ በትሪ እንተ በቲ ጨርቂ እንተ በቲ ሓመድ እንተ በቲ ዘይቲ ክሓልፍ ከሎ ድንቅ ዝኾነ መለኮታዊ ዓሚቕ ዝኾነ ልዕሊ ኣእምሮና ክገብር ከም ዝኽእል እቲ ሕብስቲ ሒዝናያ ንመጽእ ዘለና እኳ ከመይ ገይሩ ናብ ስጉእ ከም ዝገብሮ መንፈስ ቅዱስ ዊደኖ ግን ኩሉ ግዜ ንምገቦን ኣብ ጸሎት ቅዳሴና ንሪኦ ዘለና እግዚአብሔር ጥበበኛ እዩ ምስጢራዊ እዩ እቶም ክርስቲያናት ግን ዝያዳ ግልጸት ንኽንረክብ ክንቀርቦ እምበር ህውሃት ተዘይኮና ነቲ ሐዋርያዊ እምነት ንምግዳፍ ኣብ ቀረባ ዘይምዃን ግን ልቦና ምዃኑ ቅዱስ ጽሑፍ ክምህረናን ከስተምህረናን ይኽእል እዩ እታ ዝፈርሕዋ ዝነበሩ ኣብ ቆሮንቶስ መጽያ ኣብ ቀዳማይ ቆሮንቶስ ዘሎ ካብ ምዕራፍ 1 ካብ ፍቅዲ 10 ጀሚሩ እታ ዝፈርሕዋ ታቶም ምፍልላይ ኣዝያ መጽያ ከም ሰብ ቆሮንቶስ ሕማም ገይሮም ንሳቶም ከዓም ኣነ ናይ ጳውሎስ ሕሸኒ ጳውሎስ ከመይ ዝበለ ሰብ ክብል ጀሚሩ ተሓደ ከዓ በቲ ኣጵሎስ ባጅግና ክብል ጀሚሩ ተሓደ ከዓ ናይ ኬፋ ኢሉ ኢትላ ሕጂ ዳ ተሪኢኹማ እታ ዋና ክትከፍልን ክትገምዕን ትኽእል ጉዳይ ኣብ መንጎ ኣጵሎስን ጳውሎስን እኳ ተኾነ ተኽርክር ኣብ ቆሮንቶስ ግን እሱ ፈሊጥዎ ኣሎ ታዛ ዓቤት ምክፍፋል ክትመጽእ ትኽእል ኣብ ኣጵሎስ ኣይኮነትን እንታይ ዳ ከይዳ ኣብ ጴጥሮስን ኣብ ጳውሎስን ስለ ዝመጽእታ ምፍልላይ ከኣስራ ስለ ዝደልየ ገሊኹም ከዓ ናይ ጴጥሮስ እውን ናይ ኬፋ ትብሉ ኣለኹም ይብልዎ ግን ክርስቶስ ኣይተመቐለን ክርስቶስ ኣይተኻፋፈለን ጳውሎስ ደሞይቱልኩም ስም ጳውሎስ ከተጠሚኩም ዲኹም ኢሉ ኣብዚ ኮንፌስ ዝገብር ብሑታት እዮም ነይሮም እቲ ዝኣምንሉ እምነት ሓያላት ናይ ብስብከት ኣገልግሎት ወንጌል ዘይደኽሙ ኣብ ቅድሚ ጎይታ ድማ ከም ዮሐንስ መጥምቅ ሕት ይነሩ ኣነ ስራኻ ሰኣኑ ክፈትሕ እኳ ብቃዕ ኣይኮንኩን ከም ዝብል ሐዋርያ ጳውሎስ ኣብዚ እውን ነፍሱ ገቲዩ የመን ኣነ ኣይመትኩላኩም ኣነ ዝመትኩሉ ኣማኒ የለን ኢሉ ኣነ ደመይ ዘፍስስ ኩሉ የለን ኣነ ብሽመይ ዝተጠመቀ ሰብ የለን ስም በኢየሱስ ክርስቶስ ናዝራዊ ዝተጠመቁ ስለዚ ክርስቶስ ነታ ማሕበር ዝመተላ ኢየሱስ ክርስቶስ ፊት ርእሲ ስለዚ ክርስትና ነቲ ርእሲ ዝኾነ ኢየሱስ ክርስቶስ ገዲፍካ ኣብ እግርን ኣብ ታሕትን ምባኣስ ምቁርቋስ ምውዓል ማለት እቲ ኣብ ቆሮንቶስ ዝነበረ ሽግር ቤተ ክርስቲያን ስጋብ ሕጂ ይመቃቀላሎ የሸገራሎ ነቲ ምእመን ድማ ኣይናይ ተሓቀ ስጋ ምባል ክፍትሽ ካብቲ ሓደ ሃይማኖት ናብቲ ሓደ ካብቲ ሓደ ናብቲ ሓደ ክኸይድ ምርግጋእ ሲይኑሎ ትዘረጋግእ ግን ትዝእመን እዩ እሱ ከዓ ኢየሱስ ክርስቶስ እዩ ንሱ ድማ ናይ ነቢያት ጎይታ እዩ ናይ ሐዋርያት ከምኡ ናትና ከምኡ ርእሲ ቤተ ክርስቲያን ፍጹም ሰብን ፍጹም ኣምላኽን መድሓንን ዝኾነ ሓደ ንሱ ጥራይ ስለዚ ሐዋርያት ሰበክዎ ኢየሱስ ክርስቶስ ነይሩ ስለዚ ታም ክፍፋል ከይትመጽእ ሐዋርያ ቅዱስ ጳውሎስ በመልእክቱ ይኹን በትሕትኑ ይኹን ብምኽሩ ይኹን ብማዕዳ ይኹን ነታ ኣብ ቆሮንቶስ ዝነበረት ናይ ሰይጣን ድፊት ኣጥፊዋ ኣጽዋ ድማ ስለዚ ድሕራ ግን ቤተ ክርስቲያን እቲ ዝመጻ ዝነበረ ጎንጽታት ከምዛ ዓይነት ኣፋታታሃ ናይ ሓሳብ ፍልልይ
ናይ ርድኢት ፍልልይ ናይ ፍልጠት ፍልልይ ኮይኑ ክስማዓና ከሎ ኣብ ክንዲ ቀልጢፍና ፍርዲ ንህብ ምጉያይ ከምታ ቅዱስ ጴጥሮስ ዝበላ ኣብ ሃዋርያ ጳውሎስ ንምርድኡ ብዙሕ ኣሸጋሪ ዝኾነ ኣብ መልእኽትታቱ ኣሎ ኢሉ ለዚ ናይ እግዚኣብሔር ቃል ብማንም ሰብ ቀልጢፉ ዝፍታሕ ኣይኮነን ኣነ ከም ዝሪኦ ዘለኹ እግዚኣብሔር ብሕጂ እኳ 100 ዓመት እንተሂብና ወዳእናዮ ከም ንኸይቲ መጽሓፍ ቅዱስ ሓደ ነገር ተረድእ ኣለኹ ክንውድእ ከም ዘይንኽእሲ እንዳተረዳእኩ መስሊ ስለዚ ከዓ ዘየሰልፊ ዘሎ ተቅዱስ ጽሑፍ ምስጢሩ ዓሚቕ ትመልእኽቱ ውሽጢ እዩ ስለዚ ክርስትና ከዓ ንኣምላኽ ብዝፈለጥናዮ ብዝቀረብናዮ ብዙሕ ንመሃሪና ብዙሕ ንባረኺና ዓይንትና ይኸፈት ስጋብ መንፈሳዊ ዓይንኩም ተኸፊቱ በሪሁ ዝርእሲ ንጽልል ለና እንዳበለ እንዲ ሃዋርያ ቅዱስ ጳውሎስ ዝጸልየና ስለዚ ከምዛ ዓይነት ኣጋጣሚታት ገጢሞ እዩ ያቆን በረኸተ ዘይብሉ ግን ካብዚኣ ናብ ናይ ሮም ቤተክርስትያን ክሰገረ ብድሕሪኡ ግን ናይ ሎሚ ጠጠው ክነብሎ ኢና ማለት እዩ ድሕር ዝኾነ እንተዘይሃድሊ ትብለኒ መታን ኣሲረኩም ከይብል ንኽልቲኹም ተዘይኮይኑ ግን ናብ ሮም ክንሰገርሙ ከነጣናው ብጣዕሚ ፍቑድዩ ክቡር ሊቀ ዲያቆናት ዮሃንስ እዚ እቲ መሰረታዊ ዝኾነ ታሪክ ክርስትና ሰብ ዝደጋገም ዘሎ ይመስሎ እምበር መሰረት ከይሓስካ መቸብ ከጀመርካ ገዛ ክስራሕ ኣይትኽእልንኻ ስለዝኾነ ከዓ ካብ መሰረቱ ክንጅምሮ ነዚ ኣርእሲ እዚ ዝመደብና ማለት እዩ ሊቀ ዲያቆናት ዮሃንስ ከዓ ሙሉእ ኣፍልጦ ሙሉእ ክእለት ሙሉእ ዓቕሚ ንዝዓደለካ እግዚኣብሔር እናመስገና ነዚ ዝሃብካና ትምህርቲ ምንም ክውስኸሉ ዝኽእል የብለይን ስለዚ ንግብረ ሃዋርያት ክነንብብ ተወኪስካና ኣለኻ ሰብ ከዓ ንዑ ኣንቢቡ ሰሙን ክወሃበ ማለት እዩ ንዑ ኣንቢቡ ነቲ ዝመፅእ ዘሎ ምዕራፋት ንክዳሎ ዕድል ረኺቡሎ ማለት እዩ ስለዚ ንስኻ ንሕና ዘይደኺምካ ማለት እዩ ናብቲ መዲብካዮ ዘለኻ ናይ መልእኽቲ ሮሜ ክትሰግር ብወገነይ ፍቑድዩ ከዕልቦ ወይ ከቐምጦ ዝኽኣልኩ ሕቶ የብለይን ፍቑድዩ ክቡር ثانك يو ዲያቆን በረኸት ክብረታ ሃበለይ ብድጋሜ ሰብ ብዓቕሙታት ዘላጥ ዝገብር ኣነ ከዓ ምስኻትኩም ዝማቐል ዘለኹ እታ ዘላትኒ ዓቕሚ የሃዋርያ ጳውሎስን ከምኡ ዝብል ነቲ ዘለና ፀጋ ክንካፈል ስለ ዝብል ኣዝዩ ድማ ዝፈትዎ ባህ ዝብለኒ ደስ ዝብለኒ ምስቶም ክርስቲያናት ይሕዋት ግዜ ሙሳድ ግዜ መቕታል ስለ ዝፈትውን ኣነ ንባዕለይ ዝያዳ ተባሪኸ ኣለኹም እምበር ክርስትና ከምዚሉ ኣብ ሮም እንተሰጊርና ድማ 4 ነጥብታት ክንርኢ ኢና እቲ ፀገማት ዝፈጠር ዝነበረ ኣብ ናይ ሮም ቤተክርስትያን ሰገርና ነቲ ክርስትና ከቢድ ሽግር ገጢሙ ሽግር ብዙሕ ክኸውን ይኽእል ኣነ ግን በቲ ንዓይ ዝርዳእኒ 4 ኪ ዝኾነ ነገራት ኣለዉ ብዙሓት ልሂቃን ናይ መፅሓፍ ቅዱስ እውን ፅሒፎሞ ዘለዉ ስለ ዝኾነ ካብ ሮም ንሪኦ እቲ ሽግር ዝፍጠር ካብ 64 ዓመተ ምህረት ናይ ኔሮ እዩ ኔሮ ንክርስቲያናት ከመይ ዝበለ ስደት ከም ዝፈጠረ እቶም ሃፀያት ኣብ ሮም ዝነበሩ ነቲ ክርስትና ስጋብ ዲዮቅልጥያኖስ ዘሎ ዘመን ስጋብ ናይ ጉባኤ ኒቅያ ተፈቒድልና ስለ ዘሎ ዝምሸት እዚ እውን ብሓው ዲያቆን በረኸት ስጋብ ኣብኡ ዘሎ ይሕፂረ ክርየ ስለዚ እቶም ሃፀያት ኣብ ሮም ዝነበሩ ነቲ ክርስትና ስለ ዘይተቐበልዎ ብዙሕ ክብደትን ሽግራትን ነይርዎ መሰረቱ እውን እቶም ቄሳራት ናይ ሮም እዮም ንኢየሱስ ክርስቶስ ክሰቕልዎ ዝኽኣሉ ብናቶም ፈቓድን ብፅላሌ ናይ ህዝቢ ኣይሁድን ዝተፈፀመ እዩ ስለዚ ኣይሁድ እታ ዋጋ ረኺቦማ እዮም ከባድ ዋጋ ደኣ ኮይና እምበር ይሁዲ ዋጋ ረኺቦማ እዮም ዝረኸብዎ ከዓ ኢየሱስ ክርስቶስ ክስቀል ከሎ እቲ ደም ኣባና ይኹን ገዲፎም ኣባናን ኣብ ደቅና ኣብ ደቂ ደቅና ይኹን ኢሎም ናይዚ ሰብኣይ እዚ ከምቲ ዝረኣናዮ ድማ ሕሱም ዝኾነ ታሪክ ን2000 ዓመት እስራኤል ስጋብ 1948 ከመይ ኢሎም ከም ዝተበተኑ ከመይ ዝበለ መውቃዕትን ማህረምትን ረኺቦም ስጋብ ኣብ ናዚ ጀርመን ናይ 6 ሚልዮን ዝኣክል ህዝቢ ኣይሁድ ጠፊኡ እቲ ዝኣተዎ መዓትን ዝኣተዎ መርገም ኣብ ደቆምን ኣብ ደቂ ደቆምን
ከቢድ ዋጋ ከም ዝነበረ ኩልናቶም ኣብ ታሪክ ዝረኣና ርኢና ያለና ስለዚህ እቶም አይሁድ በዓላቶም ዝኣተውን እቶም ሰቀልቲ ናይ ሮማውያን ቄሳራትን ይዝነበረ ስለዚህ ኣብ ኔሮ ክንመጽእ ከለና ኣብ 64 ዓመተ ምህረት ስለዝኾነ ኔሮ ከዓ ነቲ ክርስትና ክፈርሖ ናይ ግድነት ምክንያቱ መጀመርታ ሰቀልቲ በዓላቶም እዮም ከም ሃጸያት ናይ ሮም እዮም ከም ቄሳራት እዮም ስለዚህ ክርስትና ኣብኡ በብቁሩብ ከዕምብብ ምስራኣዮ ኔሮ ስክፍታታት ስለ ዝፈጠሩሉ ልሂቃን ናይ ታሪክ ተመራመርቲ ናይ ነገረ መለኮት ከም ዝብልዎ ካብ 64 ዓመተ ምህረት ኣከባቢ ዘሎ እዋን እቲ ሽግር ከም ዝተፈጠረ ኣብ ልዕሊ ክርስቲያናት ይርዩ ከቢድ ስደት እቲ ዝዓበየ ስደት ዝመፀ ኣብ ክርስትና ኣብ ግዜ ኔሮ 64 ስጋብ ሽዑ ክንዱ ዓይነት ክብደት ዘለዎ ኣብ ልዕሊ ክርስቲያናት ኣይነበረን 64 ግን እቲ ዝተመሃዘ ናይ ጸሓፍቲ ታሪክ መዝጊቦም ከም ዘለው ከቢድ ባርዕ ኣፍ ተፈጢሩ ኣብ ሮም ኣብ ግዜ ኔሮ ማለት እዩ ኣብ 64 ከባቢ እቲ ዝተፈጠረ ባርዕ እንታይ ኢሎም ክኸሱ ጀሚሮም ነቶም ክርስቲያናት እቲ ናይ ስልጣን ናይ ኔሮ ዝነበረ ተኣኪቦም ሓደ ውሳኔ ወሲዶም ዝወሰንዎ እንታይ ነይሩ እዚ ዘጋጠመ ባርዕ እዚ እቶም ክርስቲያናት እዮም ገይሮም ወልና ብሌም ግበሮም ኢሎም ስለዚ እቶም ፖለቲሻን ነቲ ሃይማኖት ከመይ ገይሮም ኣብ ደለው እዋን ብሌም ገይሮም ሰባት ከም ቁዕዎ ከም ዝኽእሉ ኣብዚ ታሪክ እዚ ጽቡቕ ጌርና ክነለልዮ ክንመሃሮ ንኽእልና ነቲ ቅዱስ እምነት ነገር ግን ቶም ቄሳራት ስለ ዘይደለይዎ ስለ ዝፈርሕዎ ምክንያት ገይሮም እዚኣቶም እዮም መቃጸልቲ እቶም ክርስቲያናት ግን ከምኡ ኣይነበሩን ኣዝዮም ናይ ክርስቶስ ሰባት እዮም ነይሮም እዚ ሕጂ ዘሎ ክርስትና እዚ ሕጂ ኣነ ሒዜ ዘለኹ ክርስትና አቡነ መቃርዮስ ክገልጽዎ ከሎ ብቋንቋ አቡነ መቃርዮስ ሕንቁቅ ክርስትና ኢሎም እዮም ዝገልጽዎ ማለት ሕንቁቅ ካቶሊክን ኦርቶዶክስን ከምዝን ተባሂሎም እንድሕሪሎም ሕንቁቅ ክርስትና እንዲብሉን ቀደም ዝነበሩ ተማ ቦታት ንዕኡ ሰብ እንተዝፈልጥ እዮም ዝብሉ ስለዚ ጽቡቕ ጌሮም ስለ ዝርድእዎ እቲ ታሪኽ ክርስትና እንደምንታይ ዋጋ ዝኸፈለይ እዚ ሕንቁቅ ዘሎ ክርስቲያን ከም ዝኸማይ ግን ንክርስትና ሓንቲ ዋጋ ከይከፈልና ኣለና ናይ ሽም ክርስትና ስለ ዘሎ ውሽጣዊ ስለ ዘይኮነ ሓይሊ ስለ ዘይብሉ ኣዝዩ ድኹም እዩ ዘሎ ንምክፍፋል ዝጎይ ክርስቲያን ጉጅለኻ ምባል ዝብርሆ ክርስቲያን ድሕነቱ ረሲዑ ብዛዕባ ቤተ ክርስቲያን ክጣበቕ ዝውዕል ክርስቲያን እዩ ዘሎ እቲ ዋና ግን ምስ ክርስቶስ ዘሎ ጉዳይ ድሕነትን ህይወትን እዩ ክርስትና ስለዚ ቶም ሽዑ ዝነበሩ ክርስቲያናት حقኛ ክርስቲያናት ጽፉፋት ክርስቲያናት ንዝኣምኑሉ ስጋ ሞት ክኸዱ ዝኽእሉ ክርስቲያናት እዮም ነይሮም ከም ዓይነት ጠንቅ ዝገብሩ ክርስቲያናት ከም ዘይነበሩ ሰብ ናይ ታሪክ ጸሓፍቲ ከይተረፉን ዝምስክሩሎም ዝነበሩ ክርስቲያናት እዮም ንሶም ግን ብምኽንያት ሓዊ ባርዕ ከሲሱ እቲ ዝኸፍአ ስደት ኣብቲ እዋን እቲ ኣብቶም ክርስቲያናት ብግዜ ኔሮ በፂሑ ኣብ ታሪክ ከይድና ክንሪኦ ንኽእል ኢና ትሽዑ ዝወደቐ ኣብ ልዕሊ ክርስቲያናት ክብደት ነይሩ ሓደ እዚ ፀገም ዝንርኢ እታ ካልኣይቲ 4 ኢና ክንርኢ እንደለ ተኻልኣይቲ ድማ እቶም ቄሳራት ሎርድ እዮም ዝበሃሉ ነይሮም ጎይታ ተባሂሎም ዝፅውዑ ስለ ዝነበሩ ከምኡውን ስጋብ ከም ኣምላኽ ይምለኹ ነይሮም እዮም ስለዚ እቶም ቴዎሎጅያን ናይ ታሪክ ሰባት ጽሒፎሞ ጽጹይ መጽናዕቲ ገይሮም ካብ ዘቕረብዎ ናይ ትሽዑ ታሪክ እዩ ሎርድ እዮም ዝበሃሉ ነይሮም ጎይታ እቶም ክርስቲያናት ግን እንታይ ክብሉ ጀሚሮም ጎይታ ዝብሉ ወሳቶም ንኢየሱስ ክርስቶስ እዩ ጎይታና ኢየሱስ ክርስቶስ ይብሉ መን እዩ ጎይታ እቲ ቀደም ኣብቲ ጎልጎታ ዝተሰቀለን እዩ ተቀደም ዝመተ ምክንያቱ ንሶም ዝፈልጥዎን ኢየሱስ ክርስቶስ በዚ ንሕና ንፈልጦ ኣይኮነን እንተወይ ዲያቆን በረከት ዝብሎ ዝነበረ ስጋና ለቢሱ ዝብሎ ማለት ስጋና ለቢሱ ክንብል ከለና ትኽለብስ ዘይክእል ማለት ትረቂቕ ትኽትሓዝ ዘይክእል ትኽጭበት ዘይክእል መንፈስ ዝኾነ እግዚአብሔር ስጋና ለቢሱ ፍጹም ሰብን ፍጹም ኣምላኽን ዝኾነ ንሳቶም ግን ነዚኣ ክፈልጥዋን ክበጽሕዋን ክርድእዋን ይኽእሉ ኣይነበሩን ስለዚ በዚ ማይንድ ዚና ሕጂ ክንርድኦ ዘለና ታራ ሰብ ገይሮም ስለ ዝርእይዎ ዘለዉ ስጋብ ኣብዚ እዋን እዚ መን እዩ ጎይታ ዝበሃል ዘሎ ዝተሰቐለ ንሕና ኢናቶም ጎይቶት ንሕና ከለና መን እዩ ጎይታ ተባሂሉ ዝፅዋዕ ስለዚ ቶም ክርስቲያናት ጎይታ ኢሎም ዝፅውዕዎ ኢየሱስ ክርስቶስ እዩ ነይሩ ንሰግደሉ ኢየሱስ ክርስቶስ እዩ ዝብል ተሪር መርገፂ እዩ ነይርዎም ስለዚ ቶም ቄሳራት ነዚኣ ስለ ዘይደለይዋ ኣብቶም ልዕሊ ክርስቲያናት ተወሳኺ ሽግራትን ፀገማትን ክፈጥሩ ይደልዩ ነይሮም ስጋባበይ ስጋብ ዲዮቅልጥያኖስ ስጋብ ኣብ መጀመርታ 4ይ ክፍለ ዘመን 300
عصرت حدا زلو وانات ثم كسرات بينهم لورد خبهالو غويتا خبهالو بينهم كفرحو بينهم كملخو شمنا يسوع كريستوس كندت زدلخ العالي دولي اينبورون والا غبر حوريا تمليسنا انترينايو بطرسن يوحنسن نكو غرفوم كوي زبل غريفهم مسقطقطوم دحب حجي شمنا يسبا ايزي كيتولعو لي دامو انت هونه كن سمتايلم سم يسوع كريستوس كاب مصوا صطوكم لي قالو نتزامنلو سغاب تزدلي وكخدو زخيليوم ابروم ون اب غزين نيرو كاب 64 زلو سغاب 68 زلو وانات زمبرهان بيت كريستيان زخونو قدوس بيتروسن قدوس باولوسن ابروم سماعتነት ከጋጥሞም ዝኻለ ኣብ ዝዋን እዚ ኔሮ ዝወልዑ ሽግራትን ጥበባትን ቶም ክልተ ፋና ናይ ቤተ ክርስቲያን ዝኮኑ ቶም ሓቀኛታት ዝኮኑ ቅዱስ ጴጥሮስ ድማ ኣነ ከም ኢየሱስ ክርስቶስ ንላዕለ ዘይኮነ ንቁልቁል ዝድፋ ኢሉ ሰማዕትነት ዝፈጸመሉ ሐዋርያ ጳውሎስ ድማ ብስሕለት ሴፍ ዝጠፋሉ ኣብሮም ዝሕጂ ንልዕሎ ዘለና እዋናት ማዕረፍ እንደዚህ ስጋብ ሰማዕትነት ዝኸደ ምስትሕንቆ ክርስትና ዝፍታነ ከም ዘይነበረ ሓያላት ከም ዝነበሩ ተባዓት ከም ዝነበሩ ነቲ ዝኣመኑሉ ስጋብ ሞት ክኸዱ ዝኽእሉ ጓሶትን ኣቦታትን ከም ዝነበሩ እዚ ኣብ ታሪክ ክርስትና ክንርሳዕ ዘይብልና በረኸቶም ኩላትና ይኹን ኣብ ቤተ ክርስቲያን 5 ሓምለ ዝውዕል ናይ ዞም ክልተ ፋና ቤተ ክርስቲያን ኣብ 64 ኣብ ዝሕዝንያ ዘለና ታሪክ ስጋብ 8 ሰማዕትነት ዝፈጸሙሉ ግዜ ማለት እዩ ስለዚ በዘን ክልተ ዚአን ከሲሶምዮም እታ ሳልሰይቲ ሰብ ታሪክ ናይ ቴዎሎጂያን ትሕቦማ ዘለዉ ድማ ድኸስዎም ዝነበሩ ክእከቡ ከለዉ ግብረ ሐዋርያት ምዕራፍ 2 ካብ 47 ንሪኢና እንዲና አንቶይ ዝበልና ይትረስዑ ክእከቡ ከለዉ ኣብ ኣባይቲ እዮም ዝእከቡ ነይሮም ስለዚ ክርስትና ስፍራ ከምዚ ሕጂ ቤተ ክርስቲያን ካቴድራል ንብሎ ዘለና እቲ ክርስትና ምእከቢ ኣይነበሮን እንታይ ኣብ ኣባይቲ ዝእከብ ነይሩ ምእከብ ዝበሃል ኣይነበሮን ቀዳማይ ክፍለ ዘበን ካልኣይ ክፍለ ዘበን ሕጂ ንሪኦ ዘለና ኣብ ኣባይቲ ኮይኖም እዮም ነቲ ኣገልግሎቶም ዝገብርዎ ነይሮም መዝሙር ነይርዎም ኣብ ዲዲኬ ወይ ድማ ዲዲስቅልያ ተጻሒፉ ከም ዘሎ ገለ መዝሙር ይገብሩ ንእሽተይ ጸሎት ይገብሩ እቲ ዝዓበየ ሐዋርያት ይምህር ይባርኽ ሕብስን ወይንን ይቅርቡ በዚ ገይሮም ከዓ ስጋን ደምና ኢየሱስ ክርስቶስ ይወስዱ ነይሮም ሕጂ እሳቶም ነዚኣ እንታይ ኢሎም ከውሩ ይጀሚሮም ታጫፍ ጥራይ ሒዞም ስጋይ ዝበልዐ ደመይ ዝሰተ ናይ ዘለኣለም ህይወት ኣለዎ ምስ በሎም ገና ኣብ ማቴዎስ ኣብ ዮሐንስ ምዕራፍ 6 ዘሎ ካብ 54 ንድሕሪት እንድሕር ኣንቢብናዮ እቶም ህዝቢ ኩሎም ተዓንቂፎም እዮም ኢየሱስ ክርስቶስ ክምህር ከሎ እቶም ደቂ መዛሙርቱ እውን ምስ በሉ ኢየሱስ ክርስቶስ ኢልዎም ንስኻትኩም ግን ክትከዱ ዶ ትደልዩኹም ኢሎም ቅዱስ ጴጥሮስ ግን ጎይታይ ንስኻ ናይ ዘለኣለም ህይወት ኣለካ ካባኻስ ናበይና ክንከይድ ኢልዎ ሕጂ ኣስተውሉ ብዙሕ ህዝቢ ተዓንቂፉ እዩ ስጋን ደምና ኢየሱስ ክርስቶስ ክንብል ከለና ገና ሕጂ እውን ካብ እምነት ክርስትና ወፃኢ ጥራይ ዘይኮነ ክርስቲያናት ሕዋትና እውን ይዕንቀፉ እዮም ከመይ ኢሉ ስጋን ደምና ክርስቶስ ዝኸውን ብሕብስትን ብወይንን ዋ መንፈስ ቅዱስ ደሞ እንታይ ዘይገብር እንኳን ነዚ መኣዲ እዚ ኣብ ቃና ዘገሊላ ናይ ውራይ መርዓ ኮይንዎም ንኽሰትይዎ እኳ ነቲ ማይሲ ናብ ዝበለፀ ወይኒ ዝጣዓመ ዝመቀረ ዝቕየር ኢየሱስ ክርስቶስ እዩ ስለዚ ኣብ እምነትና ኣብ መንፈስ ቅዱስ ምንም ጥርጥር ክህልወና ዘይግብኦ ነቲ ድንቂ ዝኾነ ስራሕ መንፈስ ቅዱስን ክርስትናን ክንሪኢ ኣለና ኣብዚኣ ግን ኣብ ግዜ እዚ ንብሎ ዘለና ዘመን ጌጋ ርድኢትን ምፅላም ነቶም ክርስቲያናትን መፅያ ንሳታ ምፅላም እንደያ ነይራ እዚኣቶም ቆልዑት ሓሪዶም እዮም ስጋን ደምን ዝብልዎ ዘሎ ቆልዑ እዮም ዝሓርዱ ዘለዉ ዝብል ስለዝመፀ እዚ ፀለመ እዚ ነቶም ክርስቲያናት ኣብቲ ዝነበሮም ፀበባ ከም ዝውስኸሎም ኣብቲ ዝነበሮም ስደት ክውስኸሎም ኣብቲ ዝነበሮም ንሰማዕትነት ዝኸድዎ ዝነበሩ ሰማዕትነት ኣብ ልዕሊኦም ንክኸይድ ዝደፍእ እዋናትን ግዜያትን ነይሩ ስለዚ እቶም ክርስቲያናት ብዙሕ ፀበባ ይሓልፉ ነይሮም ብዙሕ ሽግር ይሓልፉ ነይሮም ብብዙሕ መከራ ይሓልፉ ነይሮም ሎሚ ንሰማዕትነት ዝበፅሕ ይትረፍ እሞ እዛ ፀርፊ እኳ ተፍርሓና ዘላ በቃ እዛ ፀርፊ ተፀሪፍና ከም ቅዱስ ጳውሎስን ቅዱስ ዮሐንስን ምስተገረፉ ንስም ኢየሱስ ክርስቶስ ባህልዎም እንዳተሓገሱ ዝኸዱ እዚኣ እኳ ጠፊያትና ዘላ ኣነ እዚኣ ሕጂ ክንደይ ነገራት ሓሊፈ መዝየል ዘለዎም እንዳኻትልኽ ከይዱ ካትልኽ ኮይኑ ከይብሉን እንዳፈራሕካ ማለት ይፍርሕ ዘለዎ ክርስትና ገና ኣነ ኣብ ቤተይ ከም ዘለኹ ኣርጊፀ ዝፈልጥ ኣገልጋሊ እየ ስለዚ ኢየሱስ ክርስቶስ ንስሙ ክብሪ ይኹን ክንድኡ ፅንዓት ዝሃቦም ኣቦታት እዮም ነይሮም
ቶም ክርስቲያናት እውን ግደፍዎም ቶም ኣገልገልቲ ቶም ክርስቲያናት ነዚ ኩሉ ክምኩቱን ክሓልፉን ክፃወሩን ዝኽእሉ ስለዚ ብፀርፊ ኣይንሳናበድ ፀርፊ ምንም ዘምፅእ መጀመርታ እንኳን ፀርፊ ሕማቅ ቃላት ካብ ኣፍኩም ኣይውፃእ እንዲ ተናሓው ጨርቁ ዝብለውን ክፍረዶ እዩ ኣብ ክርስትና ንሓደ እምነት ምዝላቕ ዘይኮነ ካብ ክርስትና ወፃኢ ዘሎ ሰብ ዘሊፍናዮ ፀሪፍናዮ ኣምላኽና ክሕጎሰልና ዝብል ሰብ እንተልዩ ኮይኑ ነቲ ከምኡ ንብሎ ዘለና ሰብ ፈጣሪኡ መን ምዃኑ ክንፈልጥ ኣለና እቲ ሰብ ፈጣሪኡ ይፍለጥ ኣይፍለጥ ብዘየገድስ ንሓና ንፈልጦ ነገር የለን ግን ኣምላኽ ግን በኣርኣዮም ብምስሉን ፈጠረና ስለንብል ዋናኦም ባዕሉ ዘየለዎም ባዕሉ ዋናኦም ስለ ዘለዎም እቲ ዕጉስ ዋና ኮሎ ኩላትና ናብ ድሕነት ክንመፅሲ ብትዕግስቲ ዝፅበየና ዘሎ ኢልዎ ቅዱስ ጴጥሮስ ስለዚ እዚ እቲ ፈቃር ዝኾነ ኣምላኾም ዝፈልጡ ክርስቲያናት እዮም ነይሮም ንኩሉ ክሓልፍዎ ክኢሎም ሓራብዒቲ ናይ መወዳእታ ዝነበረቶም ሽግር ድማ ተኣገልግሎት ምስ ገበሩ ኣብቲ መወዳእታ ንሓድሕዶም መንፈሳዊ ሰላምታ መንፈሳዊ ምስዕዓም ይገብሩ ነይሮም ነዚኣ ከዓ ብዝሙት ይፈጽሙም ነይሮም ስጋብ ሕጂ ኣብ ቤተክርስትያን ታሪክ ዘሎ እዩ ኣብ ቅዳሴና ዘሎ እዩ بمنفساوي مسعاب نحركم تسعام تبدلات بيت الكريستيان نايشعو تاريخي تي حزات زلا زامتا نايشعو تاريخي تقام حجي حزات زلا سلمنتاينا قداسينا بمنفساوي مسعاب ابغوننا زلو سلام نباها زلنا نبزلنا نحرا قال يكون ودي يكون باريا يكون شوا يكون غريخاوي يكون روماوي يكون قال يكون بزيه قدس باريا سلاسي استفطرن بدنب يسوع كريستوس تحاتبه تتأمروا بسم أبن ولد المنفس قدوسن زآمن زبلة نحن حدا أكلاتنا يسوع كريستوس مغانا زيتي كريستوساوي حونة كريستوساوي فقرن بزي كم حواتن أحاتن كوين من سلام دبها هادون يرب نساتون قلنا نظام مسترزيات زي بتحوا مزموت مسكال نقفتاتات نداب جبرو نتشجرات أجافي حملو تقف عندما أفتم كريستيانات كزايد كن دا قد صار خيرو لذي ديوكلتيانوس نسيم تزخف سب 10 عامد دحان زخونه مستم كريستيانات نيريو وتادرات ناوتو كيترفو كريستيانات نيروبي ነገር ግን ድሕር 10 ዓመት ዲዮቅልጥያኖስ እታ ክርስቲያናት የፍርሕዎም እምነቶም ቄሳራት ዝበልኩዎም ኣይትርስዕዋ ንሱውን ብግዚኡ እንዳፈረሐ መጽዩ ምክንያቱ እቲ መንግስት ሮማ ገፊሕ ስለዝነበረ ግዛት ኩቋጻጽሮ ዘይክእለሉ ግዜ በጽሑ ስለዝነበረ ስለዚህ ታ መንግስቲ እንዳደኸመት ትኸይድ ነራ መንግስቱ እዞም ክርስቲያናት ጠንቅ ከይፈጥሩ ሽግር ከይፈጥሩ ታኒ ሓው ባርዕ ዝበል ናይ ኣምናይ ነይረውን ንገዙ ናይ ዲዮቅልጥያኖስ ተፈቲና ነራ በሓው ዝብሉ ናይ ታሪክ ተመራመርቲ ቴዎሎጂያን ኣለው ስለዚህ እሱ ንዓ ብለይም ተጠቂሙ ንክርስቲያናት አልጊቡ እቲ ኣብ ታሪክ ከቢድ ፍጻሜ ዝተፈጸመ በብዝሒ ክርስቲያናት ዝተዓጸዱ ዝጠፍኡሉ ዝሞቱሉ ናይ ዲዮቅልጥያኖስ ዘመን ዝክሮ ማለት ከቢድ ዝኾነ ስደትን መከራን ብዙሓት ዝሞቱሉ እቲ ዝኸበደ ዘመን ጭካነ ድማ ናይ ዲዮቅልጥያኖስ መጽኡ ማለት እዩ እግዚአብሔር ንክርስትና በክንደይ መከራን በክንደይ ሓውን ይሕልፉ ስጋብ ዘማዓት እዚኣ መንፈስ ቅዱስ አሰጋጊሩ ከም ዘሎ ስለዚህ ክርስትና መጀመርታ ባዕሉ ኢየሱስ ክርስቶስ ዋጋ ዝኸፈለሉ ምዃኑ መጀመርታ ክንርዳ ኣለና ኢየሱስ ክርስቶስ ናይ ህይወት ክቡር ደሙ ይኸፍልሉ ኣብ ቀራንዮ ኣብ መስቀል ካብና ቅድስት ድንግል ማርያም ተወሊዱ ከም ቆልዓ ከም ኩሉ ሰብ ከም ተራ ዓቢ ስጋብ ንግብፂ መከራ ተቀቢሉ ኣብ ህፃንነቱ ተሰዲዱ ኣብ ቤት ነገስታት ኣይተወልደን ኣብ ቤት ኣብ ናይ መብልዕ ማል ተወሊዱ ስለዚህ ኢየሱስ ክርስቶስ ምስቲ ናይ ቀራንዮ ዝኸፈለ ዋጋ ስጋብ ሞት ፍቅርና ዘብፅሖ እዚ ኣብ ኩሎም ክርስቲያናት ኣብ ልብና ክውቀጥን ክሰኣልን ዝግብኦ እዩ ስለዚህ ብድሕሮም ዝመፁ ክርስቲያናት ኣቦታትና ካብ ሃዋርያት ዘመን ጀሚርና ስጋብቲ ኣቦታት ቤተ ክርስቲያን ንብሎም ድማ ብዙሓት ብሰማዕትነት ዝሓለፉሉ ንሰማዕትነት ንምውሳድ ድማ ኣነ ኢሎም ዝቃዳደምሉ ዝነበሩ ቦታ ሲኢኖም ተሸጊሮም ኣብ ሮም ዝሓለፍኩም ትፈልጡ ይኹም ካታካምቦ ኣለዉ ባሕትታት ምክንያቱ ኣይተፈለጠን እቲ ሃይማኖት ፍሪ ይኮነን ነፃ ይኮነን ነፃ ኮይኑ ክምልኽ ዝኽእል ኣይነበረን ኣብ ፈቆደ ባሕትታትን ካታካምቦ ኣትዮም ቶም ክርስቲያናት ተሓቢኦም የምልኹ ነይሮም ተሓቢኦም ይዝምሩ ተሓቢኦም ይጽልዩ ተሓቢኦም ስጋን ደምን ናይ ኢየሱስ ክርስቶስ ይወስዱ ነይሮም ናይሎም ክርስቲያናት ድማ ኣብ ጥቓ ኣብ ደገ ገዝ ዘላ ቤተ ክርስቲያን ንኸመጽእ ለመና ኮይኑ ዘሎ ሕንቆ ክርስትና ናይ ዘመንና እዚ ዘሎ መሳቶም ግን ስጋብ ብሕቡእ ናይ ካታካምቦ ኾዱ ነይሮም ብሓባር ክጽልዩ ምክንያቱ ታጽሕፍትኩም እንዲያት ክልተ ሰለስተ ካብኡን ላዕሊ በርኪትና
اسم يسوع كريستوس ابن كبلو انا ما اخلكم بينخات خون حبرت ايكونتن ملكوتاو صاوعي زله اكليسيا نبلا زلنا تا بيت كريستيان ملكوتاو صاوعي زلوا قدوس صاوعي زلوا حزب مالتي اكليسيا ስለዚህ ናይ اكليسيا ድማ ናይ ሰብ حساب ايكونتن ملكوتاو حساب ናይ እግዚአብሔር ያ ስለዚህ ናኡ ክመጽኸለው ይዓርፉ ነይሮም ባርኾት ነይሮም ይቅደሱ ነይሮም ይልወጡ ነይሮም ቃልና እግዚአብሔር ድማ ይሰምዑ ነይሮም ስለዚህ ታ ኤክሌሲያ ዝኾነት ቤተ ክርስቲያን ብደሙ ዘጥረያ ኢየሱስ ክርስቶስ ማዕርክንደይ ይሞቱላ ከም ዝነበሩ ዝናፍቅዋ ቤት ከም ዝነበረት ካብ ኩሉ ፀገማታን ሽግራትን ንምውፃእ ዓቅሞም ዘፍቅዶ ይጋደሉላ ነይሮም እግዚአብሔር ግን ፍቃዱ ኮይኑ ኣብ ራብዓይ ሚእቲ ካብ 312 ድሕሪት ንጉስ ቆስጠንጢኖስ ስለዝተዓወተ ኣብ ክርስትና ብሮም እቲ ዝህደን ዝነበረ ብዲዮቅልጥያኖስ ክርስቲያናት ንመጀመርታ ግዜ ሃገራዊ እምነት ኣይገበሮን ግን ድማ ከም ኣይሁድ ከም ናይቶም ኣሕዛብ ክርስቲያን ድማ ከምኡ ኮይኑ ማዕረ ኮይኑ ተዳላዲሉ ክኸይድ ከምልኽ ክሳዱ ርእሱ ኣቕኒዑ ክኸይድ ብዘበነ ዲዮቅልጥያኖስ ዕድል ረኺቡ ከምኡ እንዳበለ ክርስትና ኣብሮም ሃገራዊ እምነት ክኸውን በቂዑ ማለት እዩ ኣብ ከባቢና ድማ ኤዛና ስለዝነበረ ኤዛና ክርስትና ምስ ተቀበለ በአቡነ ሰላማ ፍረሚናጦስ ዝበሃሉ ወዲ ሶርያ አዱሊስ አቢሎም ዝኣተው ኣቦ ኣብ ራብዓይ ሚእቲ ክርስትና ናብኡ ምስ እተውዎ እቲ ንጉስ ስለዝተቀበሎ ነቲ ክርስትና ገና ሮም ሃገራዊ ሃይማኖት ከይገበሮ ከሎ ንክርስትና ኣብ ምድሪ ኣግኣዚት ወይ ድማ ምድሪ ሓበሻ ንብሎ ናይ ሎሚ ድማ ናይ ሽዑ እዋን ሃገራዊ እምነት ክርስትና ክኸውን ክኢሉ ስለዚ ኣብ ምድርና ጽቡቕ ዕድል ተፈጢሩ ነይሩ ናይ ክርስትና ክንደት ዝደለ ተጠቂምናሉ ዶ ኣይተጠቀምናሉ ሓቢርና ንሪኦ ነስተማቆሮ ክኸውን እዩ ኣብ ካልእ እዋናት ስለዚ ኣቡነ ሰላማ ናይ ካቶሊክ ድም ናይ ኦርቶዶክስ ከይትብሉኒ ኣቡነ ሰላማ ናብ ምድርና ዝመፁ ብ328 እዮም መፅኦም ኣብ ራብዓይ ሚእቲ እቲ ምፍልላይ ንቤተ ክርስቲያን ዘጋጠመ ኣብ 5ይ ሚእቲ እዩ ስለዚ መዓት ሕብረት ዘለና ብዓቢ መጀመርታ ኣብ ኢየሱስ ክርስቶስ ኣብቲ ቅዱስ ጽሑፍ ኣብ መንፈስ ቅዱስ ኣብ ኣቡነ ሰላማ ፍረሚናጦስ ናይ ሃገርና ሃዋርያ ጌርና እኳ እንተተቀበልናዮም ካብ ንምብኣስን ንምፍልላይን ንምቅርራብና ዝዕድም መጀመርታ መለኮታዊ ሓሳብ ኣምላኽ እዩ ምቅርራብ ምፍቃር መለኮታዊ ሓሳብ ናይ ሰብ ሓሳብ ኣይኮን ናይ ሰብ ሓሳብ እንተዝኸውን ነይሩ زحج زلا بيت كريستيان كأون العلون موثقنا نيرنا ديك سبات مقانا أي تعرفن حساب أملاخ حساب منفس قدس كل جزء حبرت يدل لذي زابير نزم عدي حبيرنا كن هالناس يدليو حبيرنا كن مهر يدليو عبير ما نزعد الذي نذهبني زابير كم تكونوا يدلي كم زلنا نحبرت أفدق رخيبنا كلهم محواتن أحاتن التي زلنا ولا نشتيهم قد سجام كفان كم عبي سلزريمو زلني أخبرت دقي مرقل صلكم داد اللغيمو ديكون بركتكم دما حاوي سياس ناي لومي نتي introduction زخون نزي مسلمو يغني لك طعمي نمسجن كبور كبوران لك دياكونات يوحنس غبرهوت زي ذهبكنا مأتوي نزي تمايتنا أمونغو كاثوليكن أرثوذكسن فللي ألدو إلو نزحاتو أساس بحبار كوينا بفلاي أبزي كاثوليكاوي ما أدحونت أنت معلتها من البات ملب تسريعو أبتا أرثوذكساويت مأدي حونت تبهال بيت بحبار كوينا نزي إن لا أوطو زلنا تاريخ بيت خريستياننا تاريخنا إنما سيلو جزية خبنا نجزيابير أملاخنا نلمن انقوع تجمره نزي زبهجن نزي زدلن حزبي أزيو بزح مخانو فلتن رداني كم تأقدمه زبالكوا أبحانت بيت ننبر نايزي كرت هايمانت تباهي لزلو
ስድራ ከም ዘለና ብውልቀይ መስኪራ ነይራ ማለት እዩ ሕጂ ኸ ካብቲ መጀመርታ ዝጀመርክዎ ካብቲ ሰማየ ሰማያት ፍሒሱ ስጋና ለቢሱ ዝመፀ ክርስቶስ ክሳብ እዚ ቤተክርስትያን ወይ ክርስቲያናት ጠፊኦምሉ ኣብ ዝነበሩ እሞ ዳግማይ ተመሊሶም ጉባኤ ዳ ንግበር ንተኣከብ ክርስትና ክቅፅል ዘለዎ እምበር ክጠፍእ የብሉን ተባሂሎም ንጉባኤ ንቅያ ዝብገሱ ዘለው መራሕቲ ቤተክርስትያን እስካልና ክሳብ ትመፅእ ኣብ ዝመፅእ መደብ ንሕጂ ነቲ ሰማዓውን ከይነውሖ ኣነ እውን ክውስኸሉ ዝኽእል ነጥቢ የለን ክሳብ እዚ ሰዓት እዚ ዝሃብካና ሰናይ ትምህርቲ ብልቢ እናመስገንኩ ዝተረፈ መደብ ናብ እስያስ ክገድፈ ማለት እዩ ይቐኒየለይ ዋው እግዚአብሔር ይመስገን ናይ ብሓቂ ክንደይ ሰናይ ሓዋት ሓቢረን ክነብሩሲ ክንደይ ሰናይ እዩ ዝብል ናይ ብሓቂ ሎሚ ብሓቂ ብተኣምር ንርኢ ኣለና ክብሪ ንዑ ይኹን ብሓቂ ኩሉ ሰብ ከማን ክርኢ ከሎሲ ብክልተ ጫፉ ሒዝዎ ዝፅንሕ ባእ ከመይ ዝበለ ትምህርቲ ኢሉ ኩሉ ሰብ ይምስክር ኣሎ ብሓቂ ክብሪ ንኣምላኽ ይኹን ናይ ብሓቂ ንኣምላኽ ተነመስግኖ እስከ ቅድሚ ኣነ መባለይሲ ሓፍትና እውን ኣብ መንጎና ኣላሞኒ ሓንቲ መዝሙር ትገብረልና ቀድሽ ሓፍትና ብድሕሪኡ እውን ኣብ ውሽጠይ ዝመፃንሲ ክንመሃር ኣምሲና እሞ ኖርማሊ ምስ ወደ ዲቫይን መርሲ ጌርና ኢና ንውድእ እቲ ሕብረትና ግን ገለ መንፈስ ቅዱስ ምትሓብሮ እዚ ምስ ተወደ ብናይ ዝጌታ ጌርና ነተቀባበልኩም ክንውድኦ ከምኡ ዝብል መንፈስ ሓሳብ መፂና ኣብ ርእሰይኖ መለኮታዊ ምሕረት ዘይኮነሲ ሕብረት ፀሎት እውን የድልየ እዩ ናይ ዝጌታ ምህለላ ጌርና ብእኹን ዓፀይና ናይ ሎም መደብና ማለት እዩ ክብርና ኣምላኽ ይኹን ሓንቲ ግን ቅድሙ ከደይባ እሞኒ ቀድሽ ሓፍተይ ኣብ መንጎና ኣላ ሓንቲ መዝሙር ክትገብረልና እያ እግዚኣብሔር ስለኩሉ ዝተመስገነ ይኹን ቀድሽ ሓፍተይ ሰላም ወሰናይ ሰላም ሰናይ እስሓወይ ሩኻት ሕዋት እግዚአብሔር ዕዚዙ ይባርኩ መሊክ ሓይልን ጥበብን ይሃብኩም ነዚ ብጣዕሚ ጽቡቕ ዝኾነ ትምህርቲ ብሁና መታ እግዚአብሔር መመሊስ ሓይል ይሃብኩም ጸጉን በረኸቱን የፍስሰልኩም አሜን هدينا بمنفس هدينا ببيتا بسمو زآمنا كنبرنا مسويتا هدينا بمنفس هدينا ببيتا بفغرنا يفلتوا أحوات كم زخنا أحزاب نزي يفلتوا ناي كريستوس مخنا يفلتوا أحزاب نزي يفلتوا ناي كريستوس مخنا نقتل مقشانا إني تتححيزنا بحبرة منفس قدوس إنا تمكبنا إني نقتل مقشانا إني تتححيزنا آمين كبرنا أملاح يخون آمين آمين እግዚአብሔር ይባርኪ ሓፍተይ ጌታ መመሊሱ ይባርኪ ብሓቂ እቲ ሓደ ምባልና ብኩሉ ሸነኻት እግዚአብሔር ይማእክለሎ እዚኻ ናና ጥበብ ናና ክእለት ዘይኮነ ስራሕ መንፈስ ቅዱስ እሞ ብሓቂ ኩሉ ክብሪ ንዑ ይኹን እግዚአብሔር ብሓቂ ስለ ኩሉ ዝተመስገነ ይኹን እምበር ጥዑም እናጣዓመና መታን ክንፅበ ክሳብ ዝመፅእ ዘሎ ረቡዕ ናይ ሎም መደብና ብናይ ምህለላ ናይ እስጌታ ጌርና ክንዓፅወይና ኣትን ግዜ ተጋጊሎም ከማን ባዕለ መድሃኒ ዓለም ይመስለኒ ዶ ወላ ልክ ኣለኻ ስያስ ሎማዓንቲ ኩላሃና ከም ነብዕሎ ማለት እዩ በቲ ብፍላይ ግእዛዊ ኣቆፃፅራ ናይ ሃገርና ዕለት 27 እዩ 27 ድማ ኩሉ ግዜ
بمدهاني عالم تباهيرو زفلت بعل كورسوس مالتي بعلو مسجد ثانك يو بري حويوه سو كما كلكم دلي بوناي مጨረሻ ናይ ምህለላ ናይ ዝጌታ ጌርና ክንውዲና ምናልባት ኩልኻትኩም ኣብዚ ዳርጋ 350 ንኸውን ሕጂ ለና ብኦንላይን ንከታተል ዘለና ሓንቲ ቃል ክብለኩም ደሊ ግን እዚ ብዙሕ ሰብ ክሰምዖን ክመሃረሉን ስለ ዘለዎ በቲ ናይ ዓለም እኮ እንታይ ዝበሃል ገለ ቢዝነስ ክገብሩ ደመ ወላ ገለ ሰናቲም ካሪ ሸር በሎ ገለ ይብለም ኣብዚ ግን ሰናቲም ኣይኮነን ዘረ እንታይ ዳ ፀጋ ይዘረመኒ ናብ ኩሉ ክባፃሕ በጃኹም ፕሊስ ኩሉ ብናይ ካቶሊካዊ ይኹን ብናይ ኦርቶዶክስ ኩን እቲ ክርስትና ከመይ ከም ዝመፀ ዝኾነ ይስማዓዮ ፕሊስ ኣብትነናትኩም ሸር ክትብሉ ክተካፍሎም ሓደራ ክብለኩም ደሊ ከምኡውን እንድሕሪ ምስ ወዳእኹም ምስ ረኣኹም ነቲ ናይቲ ዩቲዩብ እንድሕሪ ላይክ ጌርኩሞ ናብ ኩሉ ባዕሊ ዩቲዩብ ባዕሉ ከዓ ይዝርግሖ እዩ እንድሕሪ ብዙሓት ሰባት ላይ ጌሮሞ ነቲ ካልእ ኣድቨርታይዝ ገብሮ ይባዕሉመኒ ከምኡውን ግበሩ ካልኦት ሰባት ይብፅሕዎ ይርኣይዎ ይስምዕዎ ይመሃሩውን በዚ ከምዛ ቀዲመ ዝበልኩኹም እውን ዝመፅእ ዘሎ እቱ ክንብል ኢና ሓርካ ኣብቲ ነዚ ሰማዕኻ ኮቲ ንሕና ንሓስቦ ካቶሊክ ባ ኦርቶዶክስ ኮጅ ቆለጥ ጥቆን ዝመፅእ ግን ናው ቀስ ብቀስ ኢና ክንኣቱ ብእግሩ ብመሰረቱ ጀሚርና ኣብኡ ክንኣቱ ኢና ዝኾነ ሕቶ ዘለኩም ክትሓቱ ትኽእሉ ኢኹም ግን ኩሉ ሕተት ከሎ ወላ ዝኾነ ነገር ክፅሓፍ ከሎ ብሓቂ በቲ ምሕረት ናይ እግዚኣብሔር ዘሎ ሰናይ ብምሕረት ብምሻሎ በቲ ፖላይት ዝኾነ ኣፀሓሕፋ ጌርና ከምቲ ናይ ክርስቶስ ጌርና ክንፅሕፍ ክንእርም ደጊመ ክሓተኩም ደሊ እግዚኣብሔር ብሓቂ ስለ ኩሉ ዝተመስገነ ይኹን እሞ ናብ ምህለላና ክንሓልፍ ኢና በሪሓ ወይ ስለ ኩሉ ክብሪ ንዑ ይኹን ኣባ ከለና ድሕሪ ምህለላ መታን ከይንምለስ ከም ፍቃድ እግዚኣብሔር እውን ሰኒ ሓውና ፓውሎስ ማለት እዩ ከምቲ ጀሚርዎ ዝነበረ ዝቐነየ ብዛዕባ ናይ ሳይበር ሴኩሪቲ ከመይ ጌርና ክንጥቀም ከመይ ጌርና ክንከላኸል ዝብል ንሕና ማለት እዩ 4-5 ኸውን ክፋላት ዝሃበ ሕጂ እውን ንደቅና ከመይ ጌርና ናብ እቲ እንታይ ዝበሃል ናብ ናይ ቴክኖሎጂ ይኹን ናብ ኮምፒውተር ወላ ኩሉ ክገብሩ ከለዉ ሲ ከመይ ጌርና ክንሕግዞም ንኽእል ከመይ ጌርና ክንቆፃፀሮም ንኽእል እንታይ ዕድመ ኢኹም ኣበይ ክርዩ ብኩሉ ክፋላቱ ማለት እዩ ሶኒ ሒዙልና ክመፅእ እዩ ኣብዚ እውን ንዑ በቃ ንኽሰብ ንባረኽ ምክንያቱ ኣብዚ ዘለና ከም ዝበለሲ ካብ እግዚኣብሔር በረኸት ክንሓፍስ እምበር ካልእ ሓንቲ ነገር የለን ኣሕዋተይ ሕጂ ስድራና ገዲፎም ኩሎም ረእይዎ በረኸ ስድሩ ገዲፉ ዲያቆን ሓዳሩ ገዲፉ ኣነ ስድራይ ገዲፉ ኣብ ዘለና ምክንያቱ ዝበለፀ ቢዝነስ ወይ ከዓ ዝበለፀ ገንዘብ ክበሉ ፀጋ ንሓፍሰሉ እዚ ስለ ዝኾነ እዩ ካልእ ሓንቲ ነገር የለን እሞ ብሓቂ ኣብኡ እውን ክትሳተፉ ደጊመ ክምሕፀነኩም ደሊ እግዚኣብሔር ስለ ኩሉ ዝተመስገነ ይኹን ኣምላኽ መመሊሲ ይባረኩም ስለ ኩሉ ምትብባዕኩም ምምራቅኩም ኩልኻትኩም እውን ነመስግን ግን ንፀሊ እዚ ዲያቆን ክብሎ ፀንሐ ብሓደ ሰብ እዩ ምሕረት እግዚኣብሔር ዝመፅእ ብሓደ ሰብ ከዓ ይዓኒ እሞ ብዙሓት ሰባት ክባረኻሉ መጠን ኩላና ዞም ንሰምዕ ዘለና ምእንቲ ዝሕብረት እዚ ቤተክርስትያን እዚ ክንፅሊ ክንምህለል እውን ደጊመ ከዘኻኽረኩም ደሊ እግዚኣብሔር ይመስገን ኣምላኽ መመሊሲ ይባረኩም እሞ መደብ ናባኹም ብሩኻት ኣሕዋተይ ኦኬ ክቡር ሊቀ ዲያቆናት ዮሃንስ ሰላም ኣብ ወሰላም ወወልድ ወሰላም ወመንፈስ ቅዱስ ይሃሉ ማእከለክሙ ኣሃው በለና እሞኒ ናብታ ሓባር ናይ ግዜታ ኣነ ከፊተያ እንዴ ሕጂ መታን እቲ ሕብረትና ከዓ ፅቡቅ ክኸውን ክንባራረ ኢና ናባኻ ዲያቆን በረኸት ኣብ ቀፃሊ ካኹም ንገብር ኖ ፕሮብሌም ፅቡቅ እሞ ኩላህና ኣብዚ ዘለናን ብኦፍላይን እንሰምዖን ነዚ እንገብሮ ሕጂ ምታን ኣብ ልብና ኣትዩ ካብ እግዚኣብሔር መልሲ ክረክብ ናብ ናይ ጸሎት ሓሳብ ንቕረብ ሰላም አብ ወሰላም ወልድ ወሰላም
መንፈስ ቅዱስ የሃሉ ማእከልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሰአሊ ለነ ማርያም ምህረተ ወልድኪ የሐውፀነ ማርያም ሰአሊ ለነ ማርያም ለለ ሰአቶ ተግባረ ደዊሆ ለወልድኪ ይንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙሃ ኃጢአተ ዘገበርነ በእንተ ማርያም እምከስረለነ እግዚኦ አዕርፍ ነፍሳት አግብርቲከ ወአማቲከ ኩሎሙ ክርስቶሳውያን። እግዚአብሔር አምላኽ ብሰላም ስለ ዘውዓለና እነመስግን። አሜን። ብሰላም ስለ ዘምሰየና እነመስግን። አሜን። ብሰላም ከሕድረና እንልምን። አሜን። ነዚ እለይቲ እዚ አሰጋጊሩ ናብ ናይ ጽባሕ ብርሃን መዓልቲ ብሰላም አድርሱ ከተሰአና ንልምን። ክብሪ ኩሉ ግዜ ንቅድስቲ ስላሴ ይኹን። ንአብ ንወልድ ንመንፈስ ቅዱስ ሕጅን ንወትሮን ንዘለዓለመ ዓለም አሜን። ብዙሕ ምስጋና ይቐኒየለይ። አሜን። እግዚአብሔር ይሃበልና፣ እግዚአብሔር ይባርኩም። ስለ ኩሉ እውን ብሓቂ ደጊምና እናመስገና ድሕሪ ናይ ጸሎት ምዕፀዊ ብሩኽ ለይቲ ኢልካ እዩ ዝፋነ። በቃ ንኩሉኻትኩም እቶም ኣብ መዓልቲ ዘለና እግዚአብሔር ኣምላኽ መዓልትና ይባርኽ። እቶም ኣብ ለይቲ ዘለኹም ከዓ እግዚአብሔር ኣምላኽ ዝተባረኸን ዝተቐደሰን ለይቲ ይግበረልና። ናይ ጽባሕ ሰባት እውን ይግበረልና። ንኩሉኻትኩም ደጊመ ሰላም ወሰናይ። ዝመጽእ ዘሎ ረቡዕ ብልክዕ ሰዓት 8 ካልኣይ ክፋል ክንራኸብ ኢና። እግዚአብሔር ይባርኩም። አሜን። ሰላም ንኹልኻትኩም ተሳተፍቲ ካቶሊካዊ ማዕዲ ሕውነት ማዕዲ ቀሪባ ንህይወት በረኸት ማዕዲ ሰላም ጽድቂ ሰብኣውነት ንኹሉ ኣብ ዘሎ ፍቕሪ ኽላበስ ሕውነት ክብሪ ሰብ መሰረታ መን ካብ መን ከይበለት ቋንቋ ዓልየት ሕብሪ ጾታ ከይፈለየት
نخلو تحقف نسل سلام قصانيت حبراوي عبيد نردي طبب تعدم نبرهان هيوت نغدم تبلكم نقادس عب كاثوليكاوي معدي حونات معدي حونات So